ሎምን ንዘለኣለም ንሱ በይኑ ህያው እዩ። ሃሌሉያ። በዓል ፕሮግራምና ብስም ኣቦን መንፈስ ቅዱስን፣ ኣቦን ወድን መንፈስ ቅዱስን ክንጅምሮ ኢና። ሃሌሉያ። ሓደ ኣምላኽ። ሃሌሉያ። ጎይታ እናመስገናዮ። ሃሌሉያ። እስከ ብምስጋና ኣብ ቅድሚ እግዚኣብሔር ክንቀርብ ኢና። ሃሌሉያ። ጎይታ ሰናይ እዩ። ሎም መዓልቲ ድማ ሃሌሉያ ግዜ ሂብና ጎይታ። ሃሌሉያ። ካብኡ ይኾይንልና። ሃሌሉያ። ሃሌሉያ። ጎይታ ተመስገን። ጎይታ ተባረኽ። ጎይታ ልዕል በል። ሃሌሉያ። ንስኻ በይንኻ ክበር። ሃሌሉያ። ሰናይ ኢኻ ጎይታ። ሃሌሉያ። ከማኻ ዝበለ ኣምላኽ የለን። ሃሌሉያ። ጉስነትካ ጥዒምና ኣሎ ጎይታ። ሃሌሉያ። ኣብዚ ከቢድ ግዜ እግዚኣብሔር ኣቦ፣ ሃሌሉያ፣ ሓለዋኻ ስለ ዝበዝሓልና ተመስገን። ፍቕርኻ ስለ ዝበዝሓልና ተመስገን። ምሕረትካ ስለ ዝበዝሓልና ተመስገን። ብህይወት ክንነብር ስለ ዝፈተኻ ጎይታ ነመስግነካ ኣሎና። ሃሌሉያ። ቅዱስ፣ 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 ክብሪ ንህበካ። ሃሌሉያ። ክብሪ ንዓኻ ንበይንኻ ጎይታ። ሃሌሉያ። ክብሪ፣ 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 ክብሪ ንበይንኻ የሱስ። ሃሌሉያ። ንህይወትና ትከናኸና ስለ ዘለኻ። ሃሌሉያ። ካብ መፈንጠራ ሃዳናይ ተምልጥ ስለ ዘላ ህይወትና ኩሉ ግዜ ጎይታ ብኣኻ ብናትካ ሓለዋ ጎይታ ነመስግነካ ኣሎና። ሃሌሉያ። ጎይታ ተባረኽ፣ በይንኻ ክበር። ሃሌሉያ። ጸጋኻ ኣብ ህይወትና ስለ ዝበዝሓልና ተመስገን። ምሕረትካ ስለ ዝበዝሓልና ተመስገን። ፍቕርኻ ስለ ዝበዝሓልና ተመስገን። ነመስግነካ ኣለና ጎይታ። ሃሌሉያ። ክበር ንስኻ ኣብ ህይወትና ጎይታ። ሃሌሉያ። ሬስኬኔማናስ ካላራቦሽ ኬሬባሃ ሳፓራቦስ ሲሬባሳ ላቦያ ራካናማናስ ካላባራቦሽ ከራባላባላባላባላቦስ። ቅዱስ፣ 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 ቅዱስ ንብለካ ኣሎና። ሃሌሉያ። ኣብ ኣጸድካ ኮይንና ጎይታ ነመስግነካ ኣሎና። ሃሌሉያ። ክብሪ ንህበካ ኣለና ጎይታ። ሃሌሉያ። ንስኻ በይንኻ ክበረልና ጎይታ። ሃሌሉያ። መን ኣሎ ኸማኻ የሱስ? መን ኣሎ ኸማኻ የሱስ? የሱስ ልዕል በል። ሃሌሉያ። ተመስገን፣ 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 ተመስገን። ተሳግረና ስለ ዘለኻ ተመስገን። ትዝንነና ስለ ዘለኻ ተመስገን። ጎይታ ተመስገን፣ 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 ተመስገን። ተመስገን፣ ተመስገን። ሃሌሉያ፣ ሃሌሉያ። ክብሪ፣ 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 ክብሪ ንዓኻ። ክብሪ ንስምካ ጎይታ። ሃሌሉያ። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን ስላረገልኝ ነገር። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን ስላረገልኝ ነገር። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን ስላረገልኝ ነገር። ኣሃሃሃሃ፣ ሃሌሉያ። ኣሃሃሃሃ፣ ሃሌሉያ። ኣሃሃሃሃ፣ ሃሌሉያ። ኣሃሃሃሃ፣ ሃሌሉያ። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን ስላረገልኝ ነገር። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን ስላረገልኝ ነገር። ጎይታ ተመስገን። ጎይታ ልዕል በል ስለቲ ኩሉ ትገብረልና ዘለኻ እግዚኣብሔር። ካብቲ ዘይገበርካልናስ እቲ ዝገበርካልና ይበዝሕ እዩ ጎይታ። ሃሌሉያ። እሞ ጎይታ ነመስግነካ ኣሎና። ሃሌሉያ። ጎይታ ጸጋኻ ስለ ዝበዝሓልና፣ ፍቕርኻ ስለ ዝበዝሓልና ጎይታ። ሃሌሉያ። ካባኻ ስለ ዝኾነልና ጎይታ ነመስግነካ። ደጊምና፣ ደጊምና፣ ደጋጊምና ነመስግነካ ጎይታ። መን ኣሎ ኸማኻ የሱስ? ሃሌሉያ። ከማኻ የለን። ተመስገን፣ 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 ተመስገን። ተባረኽ፣ ተባረኽ፣ ተባረኽ። ኣብ ምስጋና ዓወት ኣሎ። ኣብ ምስጋና ምጥሓስ ኣሎ። ኣብ ምስጋና ዓወት ኣሎ። ሃሌሉያ። ምስዓር ኣሎ። ሃሌሉያ። ትስዕር ብጎይታ። ሃሌሉያ። እናመስገንካ እዩ ጎይታ፣ ሃሌሉያ፣ ዝሕጎስ። ሃሌሉያ። ንእግዚኣብሔር ዘመስግንዎ እግዚኣብሔር ብኦም ይሕጎስ እዩ። ሃሌሉያ። ምስጋና ይፈትዩ ጎይታ። ሃሌሉያ። ምንም ነገር ኣብ ዘይብልካ እውን ይኹን፣ ሃሌሉያ፣ ኣብ ከቢድ ኣብ ዝሃለኻሉ እውን እግዚኣብሔር ከተመስግኖ ከለኻ፣ ሃሌሉያ፣ እሱ ድማ ከም ሓያል ጅግና፣ ሃሌሉያ፣ ኣብ ሰማይን ኣብ ምድርን ሙሉእ ስልጣን ስለ ዘለዎ፣ ሃሌሉያ፣ ስልጣን ናቱ ስለ ዝኾነ ደበኽ ክብለልካ፣ ሃሌሉያ፣ ኣለኹ ምሳኻ ይብለካ። ሃሌሉያ። የጸናንዓካ፣ የበርትዓካ። ሃሌሉያ። ኢየሱስ፣ ኢየሱስ፣ መንፈስ ቅዱስ፣ መንፈስ ቅዱስ ኣብ ህይወትና ሎም ምሸት እውን ክትዓዘዝ ጎይታ። ሃሌሉያ። ክብርኻ ኣብ ህይወትና ክግለጽ ሎሚ እውን እግዚኣብሔር ንጽሊ ኣሎና ጎይታ። ሃሌሉያ። ኣብ ነፍሲ ወከፍ ጎይታ ዝደልየካ ዘበለ እግዚኣብሔር ኣቦ፣ ጎይታ ክትርከበሉ በዚ ምሸት እዚ ጎይታ። ሃሌሉያ። ክትርከበልና በዚ ምሸት እዚ ጎይታ። ሃሌሉያ። ንነፍሲ ወከፍና እግዚኣብሔር ኣቦ፣ ሃሌሉያ፣ እቲ ንዓና ዘዳለኻዮ እግዚኣብሔር ኣቦ በዚ ምሸት እግዚኣብሔር ኣቦ ከይተኸልከለ እግዚኣብሔር ኣቦ ኣብ ህይወትና ክፍጸም ንጽሊ ኣሎና ጎይታ። ወኣምላኽና ነመስግነካ ኣሎና። መን ኣሎ ከማኻ የሱስ? መን ኣሎ ከማኻ ጎይታ? ሃሌሉያ። ክብሪ ንህበካ ኣሎና ጎይታ። ሃሌሉያ። ኦ የሱስ፣ ኦ የሱስ፣ ኦ የሱስ፣ ኦ የሱስ፣ ክበር ንገስ፣ ክበር ጎይታ። ሃሌሉያ። ክበር፣ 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 ክበር የሱስ፣ ክበር የሱስ፣ ክበር የሱስ፣ ክበር የሱስ። ሃሌሉያ፣ ሃሌሉያ። ጎይታ ነኽብረካ ኣሎና። ሃሌሉያ። ፍግም ኢልና ንሰግደልካ ጎይታ፣ ክበር ንብለካ ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ኣምላኽና ስለ ዝኾንካ ተመስገን። ኦ የሱስ፣ ንጉስና ስለ ዝኾንካ ተመስገን። ጎይታ ህይወትና ስለ ዝኾንካ ተመስገን። ሃሌሉያ። ትከናኸና ስለ ዘለኻ ህይወትና ጎይታ ነመስግነካ ኣሎና። ኣምላኽ ሕጂ እውን እግዚኣብሔር ኣቦ ንደልዮ ዘበለ፣ ሃሌሉያ፣ ብጸሎትን ልማኖን ኣብ ቅድሜኻ ደኣ ይፈለጥ እምበር ጎይታ ብኹሉ ስለ ተሐጉሰና እግዚኣብሔር ኣቦ፣ ሰናይካ ኣብ ህይወትና ስለ ዝግለጽ እግዚኣብሔር ኣቦ፣ ካብ መዓልቲ ናብ መዓልቲ እግዚኣብሔር ኣቦ ምሕረትካ ኣብ ልዕሌና ስለ ዝዓዘዘ ጎይታ ሕጂ እውን ነመስግነካ ኣሎና። ሃሌሉያ። ሎሚ እውን መልሲ ሕቶና ኢኻ ንስኻ ጎይታ። ሎሚ እውን መልሲ ሕቶና ኢኻ እግዚኣብሔር። ሃሌሉያ። ኦ ጎይታ ተባረኽ። ንዓኻ ስለ ዝረኸብና ተመስገን። ጎይታ በዛ ምሸት እዚኣ እግዚኣብሔር ኣቦ ብዝተፈላለየ ዝጨነቑ ዘለዉ እግዚኣብሔር ኣቦ ወኣምላኽ ክትግለጸሎም ንስኻ፣ ሃሌሉያ፣ ዘለኣለማዊ ዝኾነ ዕረፍቲ ክትህቦም ንጽሊ ኣሎና ጎይታ። ኣባኻ ዘሎ ሰናይ ነገር ከስተማቕሩ ጎይታ፣ እቲ ናትካ ሰላም እግዚኣብሔር ኣቦ ከስተማቕርዎ እሞ እግዚኣብሔር ኣቦ ካብ ሽግሮም ካብ ኩነታቶም ወፂኦም ንዓኻ ንበይንኻ ክስዕቡ ጎይታ ክትረድእ ወኣምላኽና ንጽሊ ኣሎና እግዚኣብሔር ኣቦ። እቲ ቀንዲ ዕላማ ናትካ እውን እግዚኣብሔር ንሱ እዩ እሞ እግዚኣብሔር ኣቦ ኩሉ ሰብ ክድሕን እዩ እግዚኣብሔር ኣቦ ድሌትካ እሞ እግዚኣብሔር ኣቦ ኣባኻ ኣብ ቅድሜኻ ንቐርብ ኣለና ጎይታ። ንጽሊ ኣሎና እግዚኣብሔር ኣቦ። ኦ ጎይታ ምድሓን ክኸውን ንጽሊ ኣሎና እግዚኣብሔር ኣቦ። ጎይታ ተባረኽ፣ ጎይታ ልዕል በል። ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ካብ ቃል ኣምላኽ ክንርኢ ኢና እሞ ብኡ ጌርና ድማ መሊስና ንእግዚኣብሔር ከነመስግኖን ከነኽብሮን ኢና። ሃሌሉያ፣ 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 ሃሌሉያ። ኣብ ያዕቆብ ምዕራፍ 1 ጥቕሲ 10ን 11ን ከነንብበን ኢና። ሃሌሉያ። ካብ 9 እውን እንተረኣናየን ክንርእየን ኢና። ሃሌሉያ። ኣብቲ ርእስቱ እንታይ እዩ? ድኽነትን ሃብትን እዩ ዝብል። ሃሌሉያ። ኣብ ጥቕሲ 9 ምዕራፍ 1 ያዕቆብ ከምዚ ይብል፣ እቲ ለጠቕ ዝበለ ሓው ግና ልዕል ብምባሉ ይመካሕ። ኣሜን። ኩሉ ግዜ ብትሕትና ኣብ ቅድሚ እግዚኣብሔር ዝመላለስ ሰብ ንሱ ልዕል ብምባሉ እንታይ ይኹን? ይመካሕ። ሃሌሉያ። እግዚኣብሔር ዘልዕሎ ማለት እዩ። ንስኻ ክትትሕት ከለኻ እግዚኣብሔር ድማ የልዕለካ ማለት እዩ። እቲ ሃብታም እውን ኢልዎ ኣሎ፣ ከም ዕምባባ ሳዕሪ ክሓልፍ እዩ እሞ ብውርደቱ ይመካሕ። ሃሌሉያ። ሃብቲ ብክርስቶስ እዩ። እቲ ዘመክሓና ናይ ክርስቶስ ነገር ምዃኑ እዩ ዝነግረና። ሃሌሉያ። ጥቕሲ 11 ከምዚ ኢሉ ኣሎ፣ ፀሓይ ምስ ዋዒኣ ትወፅእ እሞ ነቲ ሳዕሪ ተንቅጾ፣ እቲ ዕምባብኡ ኸኣ ይረግፍ፣ ደመ ትርኢቱ ድማ ይጠፍእ። ከምኡ እውን እቲ ሃብታም ብመገዱ ክሓርር ይብለና። ሃሌሉያ፣ ሃሌሉያ። ሃብታም ብሃብቱ፣ ሃሌሉያ። ፈላጥ ድማ ብፍልጠቱ እንታይ ኣይግበር? ኣይመካሕ እውን ይብለና። ሃሌሉያ። ትምክሕትናስ መን ክኸውን ይደሊ? ጎይታ ማለት እዩ። የሱስ ትምክሕትና ኢኻ ንስከ ንበሎ። ሃሌሉያ። ንሱ እዩ ትምክሕትና። ሃሌሉያ። እቲ ኩሉ ዝኽእል ክትሕዝ ኣለካ ኩሉ ግዜ። ሃሌሉያ። ሰማይን ምድርን ስልጣን ዘለዎ ንዑ ክትሕዝ ኣለካ። ሃሌሉያ። ካብ ነገራት፣ ሃሌሉያ፣ ኣብ ነገራት ደይኮነስ፣ ሃሌሉያ፣ ኣበይ ደኣ? ኣብ ክርስቶስ። ሃሌሉያ። ኣብኡ ክንጠብቕ። ሃሌሉያ። መልሲ ሕቶና ድማ ካብኡ ክንረኽቦ። ሃሌሉያ። ሕማምና ዝፍውስ። ሃሌሉያ። ጎይታ የሱስ፣ ሃሌሉያ። ሎሚ ነንግሰካ ኣለና ጎይታ። ሃሌሉያ። ንስኻ ኢኻ መልሲ ሕቶና ጎይታ። ሃሌሉያ። ሃብትና ንስኻ ኢኻ። ሃሌሉያ። ዘለኻና ንስኻ ኢኻ። ሃሌሉያ። ሃሌሉያ። ኣብ ግብሪ ሃዋርያ እውን ምዕራፍ 3 ጥቕሲ 6 ከም ዝብል ጥቕሲ ኣለና። ሃሌሉያ። እግዚኣብሔር ይመስገን። ሃሌሉያ። ሃሌሉያ። ግብሪ ሃዋርያ ምዕራፍ 3 ሬስኬኔ ማና ሃስካራቦሽ ኬሬባላባላቦሽ ምዕራፍ 3 ጥቕሲ 6። ሃሌሉያ። ጴጥሮስ ከኣ ወርቅን ብሩርን የብለይን፣ እቲ ዘሎኒ ግና እህበካ፣ ብስም የሱስ ክርስቶስ ናዝራዊ ተንስእ እሞ ኺድ በሎ። ሃሌሉያ። እቲ ዘለኒ ግና ይህበካ ኢልዋ። ሃሌሉያ። እቲ ኩሉ ዝኽእል ምስኡ ስለ ዝነበረ፣ ሃሌሉያ። የሱስ ምስኡ ስለ ዝነበረ፣ ሃሌሉያ። ጴጥሮስ እኮ ድኻ ኣይኮነን። ሃሌሉያ። ብምንታይ ደኣ ይናበር ነይሩ? ግን እቲ ኩሉ ዝኽእል ምስኡ ከም ዘሎ ከረድኦ ስለ ዝደለየ እዩ። ሃሌሉያ። ካብ ኩሉ ንላዕሊ ስለ ዝኾነ ከረድኦ ስለ ዝደለየ እዩ። ሃሌሉያ። ሬስኬኔ ማናሽ ካላባራቦሽ ኬሬባ ሳራባ ሃያ ካራቦስ። ሬስኬኔ ማናስ ካላባራቦሽ ሺራባላቦሽ። ሬቦስ ካላባራቦሽ ካራባላባላቦሽ። ሬስኬኔ ማናማሽ። ኣብ ልዕል ኢልና እንተርኢናዮ እውን ንሱ ኸኣ ካባታቶም ጎለ ዝረክብ መሲልዎ ተኪሩ ጠመቶም ይብለና። ሃሌሉያ። ገለ ነገር ደልዩ። ሃሌሉያ። ጊፍት ይደልዩ ንሱ። ሃሌሉያ። ሃሌሉያ። እቲ ምስኦም ዘሎ ግን ካብ ኩሉ ዝዓቢ፣ ካብቲ ጊፍት ንላዕሊ ስለ ዝኾነ፣ ሃሌሉያ፣ ብስም የሱስ ኪድ ሕወ ኢሎሞ። ሃሌሉያ። ስም የሱስ ክሰርሕ ንሪኦ። ሃሌሉያ። ካብ ኩሉ ንላዕሊ የሱስ እዩ። ሃሌሉያ። ሎሚ፣ ሃሌሉያ፣ የሱስ ዘይረኸብኩም፣ ሃሌሉያ፣ የሱስ ልዕሊ ኩሉ እዩ። ሃሌሉያ። ሃሌሉያ። ሃብትን ንብረትን ሰላም ክበና ዘይክእል፣ ሃሌሉያ፣ ካብኡ ንላዕሊ ሰላም ዘለዎ ሰላም ክርስቶስ ምሳና ክኸውን፣ ሃሌሉያ፣ ምሳኹም ክኸውን ጎይታ። ሃሌሉያ። ሬስኬኔ ማናስ ካላሃራቦሽ ኬሬባስ ካላባራባላባላቦስ። ሃሌሉያ። በዛ ሰዓት እዚኣ ትጭነቑ ተለኹም እውን፣ ሃሌሉያ፣ ጸርኩም ናብኡ ክትህብዎ ጎይታ። ሃሌሉያ። ንሱ ድማ፣ ሃሌሉያ፣ ንሕቶና ክምልስ፣ ሃሌሉያ፣ ምልስ እዩ ንሱ። ሃሌሉያ። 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 ጎይታ ተመስገን። ጎይታ ልዕል በል። ንስኻ ስለ ዘለኻና ተመስገን። ንስኻ ምሳና ስለ ዘለኻ ጎይታ ነመስግነካ ኣሎና። ሃሌሉያ። እግዚኣብሔር ንስኻ ድሌትካ፣ ሃሌሉያ፣ ንነፍስና ኮይንናስ ንብዙሓት ክንከውን እሞ እግዚኣብሔር ኣቦ። ኦ ጎይታ፣ በዚ ምሸት እዚ እግዚኣብሔር ኣቦ ፍረና ከተብዝሖ እግዚኣብሔር ኣቦ። ሃሌሉያ። ሃካያትን ዘይነፍርን ከይንኸውን እግዚኣብሔር ኣቦ፣ ኣይሓድከኩምን እየ ኢልካና ኢኻ እሞ እግዚኣብሔር ኣቦ። ሃሌሉያ። ሎሚ መንፈስካ ምሳና ክትርከብ ጎይታ። ሃሌሉያ። ሬሽኬኔ ማናስ ካላብ ዘለና ኩሉ ድማ ንዓኻ ክነኽብረካ ጎይታ። ኦ ሃሌሉያ። እቲ ትህበና ናትካ ምዃኑ ፈሊጥናስ እግዚኣብሔር ኣቦ ንዓኻ ኣኽቢርና ክንሓልፍ እግዚኣብሔር ኣቦ። ዓስቢ ዓወት ድማ እግዚኣብሔር ኣቦ ካባኻ ክንቅበል ጎይታ። ነቲ ናይ ላዕሊ ክንጥምት ጎይታ፣ ሃሌሉያ፣ ክትረድኣና ንጽሊ ኣሎና። ኣምላኸይ ትኽእል ኢኻ ንስኻ እግዚኣብሔር ኣቦ። ብመንፈስካ እግዚኣብሔር ኣቦ ከተነቓቕሓና ንደሊ ኣሎና እግዚኣብሔር ኣቦ። በዚ ምሸት እዚ ከተነቓቕሓና እግዚኣብሔር ኣቦ። መንፈሳዊ ነገር እግዚኣብሔር ኣቦ ኣብ ህይወትና ከተዕብዮ እግዚኣብሔር ኣቦ። ሃሌሉያ። ምሳኻ ክንጎይ እግዚኣብሔር ኣቦ። እስኻ ምሳና ክትከውን ንሕና እውን ምሳኻ ጎይታ። ዘለኣለም ምሳኻ እግዚኣብሔር ኣቦ። ክሳዕ ምጽኣትካ እግዚኣብሔር ኣቦ ክንጽበየካ፣ ንዓኻ ክንዕግበካ ጎይታ። ሃሌሉያ። እዚ ድሌትና እሞ እግዚኣብሔር ኣቦ። ሃሌሉያ። ረድኤትካ ክበዝሓልና ሕጂ እውን እግዚኣብሔር ኣቦ። ጸጋኻ ክበዝሓልና እግዚኣብሔር ኣቦ። ሃሌሉያ። እዚ ድሌትና ጎይታ። ሃሌሉያ፣ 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 ሃሌሉያ። መልሲ ጸሎትና ንስኻ ኢኻ ጎይታ። ሃሌሉያ። ኣባኻ ንቐርብ ጎይታ። ሃሌሉያ። ንዓኻ ንልምን ጎይታ። ሃሌሉያ። ኣባኻ ንውከል ጎይታ። ትውክልትና ንስኻ ኢኻ ጎይታ። ሃሌሉያ። ኦ ጎይታ ተመስገን። ሃሌሉያ። መንፈስ ቅዱስ ክብሪ ንህበካ ኣሎና። ሃሌሉያ፣ ሃሌሉያ፣ ሃሌሉያ። ክትዝንነና ስለ ዝፈተኻ ተመስገን። ከተባራትዓና ስለ ዝፈተኻ ተመስገን። እግዚኣብሔር ኣቦ ነኽብረካ ኣለና። ክብሪ ንህበካ ኣለና ጎይታ። ሃሌሉያ። ንስኻ በይንኻ ክበር ጎይታ። ሃሌሉያ፣ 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 ሃሌሉያ። እስከ ከምዚ ክንብሎ ኢና። ሃሌሉያ፣ ሃሌሉያ። ሃብቲ ተሎ ክበርስ እዩ። ሃሌሉያ። ዝና ተሎ ክሓልፍ እዩ። ፍልጠት ተሎ ግዜያዊ እዩ። የሱስ ግና ህያው እዩ። ኩሉ ክሓልፍ ዘይሓልፍ እዩ። ሃሌሉያ። ህያው ኢኻ ንስኻ ክንብሎ ኢና። ሃሌሉያ። ኩሉ ክሓልፍ፣ ንስኻ ግን ዘለኣለማዊ ኢኻ ክንብሎ ኢና። ሃሌሉያ፣ ሃሌሉያ። ኣብዛ ምድሪ እንኮ ተስፋይ የሱስ ኢኻ ርዳእየይ፣ የሱስ ኢኻ ርዳእየይ። ዝምክሓሉ ሓበን ኩርዓተይ የሱስ ኢኻ ሃብተይ ርስተይ፣ የሱስ ኢኻ ሃብተይ ርስተይ። ሃሌሉያ፣ ሃሌሉያ፣ ሃሌሉያ። እሱ ዶ ሃብትና ይኹን ሎሚ? ሃሌሉያ። ንሱ ዶ፣ ሃሌሉያ፣ ትምክሕትና ይኹን የሱስ? ሃሌሉያ። ረስከኔማናስ ካላሃራቦሽ ካራባሳ፣ ረስከኔማናስ ካላሃራቦሽ ኬሬባስ ካላባራቦስ። ትምክሕትና ንስኻ ኢኻ የሱስ። ሃብትና ንስኻ ኢኻ የሱስ። ኦ የሱስ፣ ኦ የሱስ። ሃሌሉያ። ሃብቲ ተሎ ክበርስ እዩ፣ ዝና ተሎ ክሓልፍ እዩ፣ ፍልጠት ተሎ ግዜያዊ እዩ፣ የሱስ ግና ህያው እዩ። ኩሉ ክሓልፍ ዘይሓልፍ እዩ። ኣብዛ ምድሪ እንኮ ተስፋይ የሱስ ኢኻ ካልእ ኣየይ፣ የሱስ ኢኻ ካልእ ኣየይ። ዝምክሓሉ ሓበን ኩርዓተይ የሱስ ኢኻ ሃብተይ ርስተይ፣ የሱስ ኢኻ ሃብተይ ርስተይ። ዕረፍቲ ሓጎስ ዝባህሪኣ፣ ሰላም ፍቕሪ ዝነገስኣ፣ መቕደስ ኣምላኽ ማዕከን ህይወት፣ ኣላትኒ ምውቕቲ ቤት፣ ኣላትኒ ምጭውቲ ቤት። ኣብዛ ምድሪ እንኮ ተስፋይ የሱስ ኢኻ ርዳእየይ፣ የሱስ ኢኻ ርዳእየይ። ዝምክሓሉ ሓበን ኩርዓተይ የሱስ ኢኻ ሃብተይ ርስተይ፣ የሱስ ኢኻ ሃብተይ ርስተይ። ሃሌሉያ፣ ሃሌሉያ። ንስኻ ኢኻ ሃብትና ጎይታ። ሃሌሉያ። ኦ ራባስ ካላሃራቦሽ ኬኔማናስ ካላባራቦሽ ሳላባይ ሬስ ኬኔማናስ ካላባራቦሽ ካራባላባላባላባላቦስ። እታ ሰማያዊት ቤትካ ንጽበ ኣለና ጎይታ። ሃሌሉያ። ማራናታ የሱስ። ሃሌሉያ። ኣብኣ ዕረፍቲ ኣሎ፣ ኣብኣ ሓጎስ ኣሎ። ሃሌሉያ። ሙሉእ ዝኾነ ዕረፍቲ ኣሎ ጎይታ። ሃሌሉያ። ንጽበየካ ኣለና ጎይታ። ሃሌሉያ። ማራናታ። ሃሌሉያ። ነብሰይ ፍቕርኻ ካብ ጠዓመት፣ ጉስነትካ ካብ ረኸበት፣ ኣብዛ ምድሪ የለን ዘድልየኒ፣ ኩሉን ብኹሉን ካብ ኮንካኒ፣ ኩሉን ብኹሉን ካብ ኣለኻኒ። ነብሰይ ፍቕርኻ ካብ ጠዓመት፣ ጉስነትካ ካብ ረኸበት፣ ኣብ ምድሪ የለን ዘድልየኒ፣ ኩሉን ብኹሉን ካብ ኮንካኒ፣ ኩሉን ብኹሉን ካብ ኣለኻኒ። ኣብዛ ምድሪ እንኮ ተስፋይ የሱስ ኢኻ ርዳእየይ፣ የሱስ ኢኻ ርዳእየይ። ዝምክሓሉ ሓበን ኩርዓተይ የሱስ ኢኻ ሃብተይ ርስተይ፣ የሱስ ኢኻ ሃብተይ ርስተይ። ረሲኣን እውን እንተጥዓሞም ድሌት ልቦም ተመልኣሎም። ዕምባባዩ ኩሉ ክብሮም ፀሓይ ምስ ወፀት የለን ምስኦም፣ ፀሓይ ምስ ወፀት የለን ኣብ ኢዶም። ኣብዛ ምድሪ እንኮ ተስፋይ የሱስ ኢኻ ካልእ ኣየይ፣ የሱስ ኢኻ ካልእ ኣየይ። ብምካሓሉ ሓበን ኩርዓተይ የሱስ ኢኻ ሃብተይ ርስተይ፣ የሱስ ኢኻ ሃብተይ ርስተይ። ሬስኬኔ ማናስ ካላሃራቦሽ ኬሬ ባላ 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 ባላቦስ። ሬስኬኔ ማናስ ካላባራቦሽ ኬሬ ባሃሳ ላባው። ሬስኬኔ ማናሽ ካላባራቦስ ካላባሃራቦሼ። ጎይታ ተመስገን። ሃሌሉያ። ዘይሓልፍ ሃሌሉያ ክብሪ ኣባኻ ኣሎ ጎይታ። ሃሌሉያ። ንዓኻ ኢና ንጽበ ጎይታ። ሃሌሉያ። እቲ ክቡር ነገር ኢና ንደሊ በዚ ምሸት እዚ ጎይታ። ሃሌሉያ። ማርያም ግና ካብኣ ዘይውሰድ ግደ ሓረየት ኢልካና ጎይታ። ሃሌሉያ። ሎሚ ከም ማርያም ክኾነልና እግዚኣብሔር ኣቦ ንዓኻ ጥራሕ ክንሓሪ ጎይታ። ሃሌሉያ። ንስኻ ተለኻስ ኩሉ ኣሎ። ሃሌሉያ። ኩሉ ድማ ክስዕበልኩም ይኽእል ኢልካና ኢኻ ጎይታ። ሃሌሉያ። ቅድም ግና መንግስተይን ጽድቀይን ድሎ ኢልካና ጎይታ። ሃሌሉያ። ኦ ሃሌሉያ። ርኢናካ ኢና ኣብ ህይወትና ጎይታ። ሃሌሉያ። ሬስኬኔ ማናስ ካላሃራቦሽ ሬባስ ካላባ። መልሲ ኢኻ ንሕቶ ልበይ፣ ፈውሲ ኢኻ ንሕማመይ። ናባኻ ምቕራብ ይሕሸኒ፣ ምሳኻዩ ዝጥዕመኒ፣ ምሳኻዩ ዘዋጽኣኒ። ኣብዛ ምድሪ እንኮ ተስፋይ የሱስ ኢኻ ካልእ ኣየይ፣ የሱስ ኢኻ ካልእ ኣየይ። ዝምካሓሉ ሓበን ኩርዓተይ የሱስ ኢኻ ሃብተይ ርስተይ፣ የሱስ ኢኻ ሃብተይ ርስተይ። ሃሌሉያ። ሃብትና ንስኻ ኢኻ ጎይታ። ሃሌሉያ። ካልእ ንጥምቶ የብልናን እግዚኣብሔር። ሃሌሉያ። እንተ ሃብተምና እውን በዚ ናይ ምድሪ ጎይታ ንኽብርኻ ክኸውን ጎይታ። ሃሌሉያ። ሃሌሉያ፣ ሃሌሉያ። ንስኻ ትሕበነሉ፣ ንስኻ ደስ ትብለካ ንዓኻ ክኸውን ጎይታ። ሃሌሉያ። እዚ ድሌታትና ጎይታ። ሃሌሉያ። ሬስኬኔ ማናስ ካላ ሃራቦሽ ኬሬባ ላባ ራቦሴ። ዋልታ ኢኻ ካብ ጸላእተይ፣ ዕርደይ ኢኻ ካብ ተጻረርተይ፣ ቀርነይ ኢኻ መናገፍየይ፣ ዝምክሓሉ ዓብ ሓይለይ፣ ዝሕበነሉ ዓብ ሓይለይ። ዋልታ ኢኻ ካብ ጸላእተይ፣ ዕርደይ ኢኻ ካብ ተጻረርተይ፣ ቀርነይ ኢኻ መናገፍየይ፣ ዝምክሓሉ ዓብ ሓይለይ፣ ዝሕበነሉ ዓብ ሓይለይ። ኣብዛ ምድሪ እንኮ ተስፋይ የሱስ ኢኻ ካልእ ኣየይ፣ የሱስ ኢኻ ካልእ ኣየይ። ዝምክሓሉ ሓበን ኩርዓተይ የሱስ ኢኻ ሃብተይ ርስተይ፣ የሱስ ኢኻ ሃብተይ ርስተይ። ኣብዛ ምድሪ እንኮ ተስፋይ የሱስ ኢኻ ረዳእየይ፣ የሱስ ኢኻ ረዳእየይ። ዝምክሓሉ ሓበን ኩርዓተይ የሱስ ኢኻ ሃብተይ ርስተይ፣ የሱስ ኢኻ ሃብተይ ርስተይ። ሃሌሉያ። ሃብቲ ተሎ ክበርስ እዩ፣ ዝና ተሎ ክሓልፍ እዩ፣ ፍልጠት ተሎ ግዝያዊ እዩ፣ የሱስ ግና ህያው እዩ። ኩሉ ክሓልፍ ዘይሓልፍ እዩ። ኣብዛ ምድሪ እንኮ ተስፋይ የሱስ ኢኻ ረዳእየይ፣ የሱስ ኢኻ ረዳእየይ። ዝምክሓሉ ሓበን ኩርዓተይ የሱስ ኢኻ ሃብተይ ርስተይ፣ የሱስ ኢኻ ሃብተይ ርስተይ። ዕረፍቲ ሓጎስ ብባህሪኣ፣ ሰላም ፍቕሪ ዝነገስኣ፣ መቕደስ ኣምላኽ ማዕከን ህይወት፣ ኣላትኒ ምውቕቲ ቤት፣ ኣላትኒ ምጭውቲ ቤት፣ ኣብዛ ምድሪ እንኮ ተስፋይ፣ የሱስ ኢኻ ረዳእየይ፣ የሱስ ኢኻ ረዳእየይ። ዝምካሓሉ ሓበን ኩርዓተይ፣ የሱስ ኢኻ ሃብተይ ርስተይ፣ የሱስ ኢኻ ሃብተይ ርስተይ። ነብሰይ ፍቕርኻ ካብ ጠዓመት፣ ጉስነትካ ካብ ረኸበት፣ ኣብ ምድሪ የለን ዘድልየኒ፣ ኩሉን ብኹሉን ካብ ኮንካኒ፣ ኩሉን ብኹሉን ካብ ሃለኻኒ። ኣብዛ ምድሪ እንኮ ተስፋይ፣ የሱስ ኢኻ ረዳእየይ፣ የሱስ ኢኻ ረዳእየይ። ዝምካሓሉ ሓበን ኩርዓተይ፣ የሱስ ኢኻ ሃብተይ ርስተይ፣ የሱስ ኢኻ ሃብተይ ርስተይ። ረሲኣን እውን እንተጠዓሞም፣ ድሌት ልቦም እንተመልኣሎም፣ ዕምባባዩ ኩሉ ክብሮም፣ ጸሓይ ምስ ወጸት የለን ምስኦም፣ ጸሓይ ምስ ወጸት የለን ኣብ ኢዶም። ኣብዛ ምድሪ እንኮ ተስፋይ፣ የሱስ ኢኻ ካልኣየይ፣ የሱስ ኢኻ ካልኣየይ። ዝምካሓሉ ሓበን ኩርዓተይ፣ የሱስ ኢኻ ሃብተይ ርስተይ፣ የሱስ ኢኻ ሃብተይ ርስተይ። መልሲ ኢኻ ንሕቶ ልበይ፣ ፈውሲ ኢኻ ንሕማመይ። ናባኻ ምቕራብ ይሕሸኒ፣ ምሳኻዩ ዝጥዕመኒ፣ ምሳኻዩ ዘዋጽኣኒ። ኣብዛ ምድሪ እንኮ ተስፋይ፣ የሱስ ኢኻ ረዳእየይ፣ የሱስ ኢኻ ረዳእየይ። ዝምካሓሉ ሓበን ኩርዓተይ፣ የሱስ ኢኻ ሃብተይ ርስተይ፣ የሱስ ኢኻ ሃብተይ ርስተይ። ዋልታ ኢኻ ካብ ጸላእተይ፣ ዕርደይ ኢኻ ካብ ተጻረርተይ፣ ቀርነይ ኢኻ መናገፍየይ፣ ዝምክሓሉ ዓቢ ሓይለይ፣ ዝሕበነሉ ዓቢ ሓይለይ። ኣብዛ ምድሪ እንኮ ተስፋይ፣ የሱስ ኢኻ ካልኣየይ፣ የሱስ ኢኻ ካልኣየይ። ዝምክሓሉ ሓበን ኩርዓተይ፣ የሱስ ኢኻ ሃብተይ ርስተይ፣ የሱስ ኢኻ ሃብተይ ርስተይ። ኣብዛ ምድሪ እንኮ ተስፋይ፣ የሱስ ኢኻ ሓላውየይ፣ የሱስ ኢኻ ሓላውየይ። ዝምክሓሉ ሓበን ኩርዓተይ፣ የሱስ ኢኻ ሃብተይ ርስተይ፣ የሱስ ኢኻ ሃብተይ ርስተይ። ኣብዛ ምድሪ እንኮ ተስፋና፣ የሱስ እዩ ካልኣይና፣ የሱስ እዩ ካልኣይና። ንምክሓሉ ሓበን ኩርዓትና፣ የሱስ እዩ ሃብትና ርስትና፣ የሱስ እዩ ሃብቲ ርስትና። ላላላላ ቦሽ ካራባስ ካላባራ ቦሴ ራስ ካላሃራ ቦሽ ኬኔማናስ ካላባራ ቦሽ ካላባላባላ ቦስ። ጎይታ ንስኻ ኢኻ ሃብትና፣ ሃሌሉያ። ንስኻ ኢኻ መኹርዒና ጎይታ፣ ሃሌሉያ። ብኣኻ ንሕበን የሱስ፣ ብኣኻ ንኣቱ ንወፅእ ጎይታ፣ ሃሌሉያ። ሓንትስ ንስኻ ጥራይ ምሳና ሃሉ ጎይታ፣ ሃሌሉያ። ወጎይታ ከምቲ ቃል ዝኣተኻልና ድማ እግዚኣብሔር ኣቦ ክሳዕ ምጽኣትካ ምሳኹም ኢልካና ኢኻ እሞ ጎይታ፣ ሃሌሉያ። በዚ ደስ ዝብለና ጎይታ፣ ሃሌሉያ። ጎይታ ተባረኽ፣ ሃሌሉያ። ሕጂ ድማ እግዚኣብሔር ኣቦ፣ ሃሌሉያ። ጎይታ ብጸሎትን ብኣምልኾን ናባኻ ክንቀርብ ጸኒሕና እግዚኣብሔር ኣቦ፣ ከነኽብረካ ጸኒሕና። ሕጂ እውን እግዚኣብሔር ኣቦ ብቓልካ ጌርካ ክትዛረበና ጎይታ፣ ሃሌሉያ። እቲ ዘናግፍ ቃልካ ሕጂ እውን ክትልእኸልና ጎይታ፣ ሃሌሉያ። ነዚ ምሸት እዚ ዝኸውን ጎይታ፣ ሃሌሉያ፣ ሃሌሉያ። ዘጸናንዓና ቃልካ እግዚኣብሔር ኣቦ፣ ዘሳግረና ቃልካ እግዚኣብሔር ኣቦ፣ ሓይሊ ዝመልኣና ቃልካ፣ ሃሌሉያ። ካብ ጉድጓድ ዘናግፈና ጎይታ፣ ሃሌሉያ። ካብ ጸላእቲ እግዚኣብሔር ኣቦ፣ ሃሌሉያ፣ ዝሕልወና ቃልካ፣ ሃሌሉያ። ሓይሊ ዝህበና ቃልካ እግዚኣብሔር ኣቦ፣ ሃሌሉያ። ሬስኬኔማናስ ካላባራቦሽ ካራባላባላቦሎቦስ። ንዑ ድማ እግዚኣብሔር ኣቦ፣ ሃሌሉያ። ጎይታ ንስኻ ክትበና እግዚኣብሔር ኣቦ ምሳና ክትከውን ሕጂ እውን ጎይታ ብመንፈስካ ምሳና ክትከውን ብቓልካ ምሳና ክትከውን ጎይታ ክብሪ ንስኻ በይንኻ ክትወስዶ ጎይታ በዚ ምሸት እዚ ጎይታ። ኦ ጎይታ ክብሪ ንዓኻ ንህበካ ኣሎና እግዚኣብሔር ኣቦ። ክብሪ ኩሉ ንስኻ ተጠቕሊሉ ውሰዶ ጎይታ። ክበር ንስኻ ሃሌሉያ። ኩሉ ግዜ ንስኻ ክበር ኣብ ህይወትና ጎይታ። ኩሉ ግዜ ንስኻ ዕበ ጎይታ ሃሌሉያ። ዓብዪ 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 ዘለኣለማዊ ኣምላኽ ኢኻ ንብለካ ኣለና ጎይታ። ክበር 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 የሱስ ክበር ንስኻ በይንኻ ጎይታ እሞ ተመስገን። ክብሪ ኩሉ ንዓኻ ይኹን። ኣሜን። እግዚኣብሔር ይመስገን። ደሓን ዶ ውዒላትኩም? ደሓን ዶ ኣምሲኻትኩም? እግዚኣብሔር ስም ዝተመስገነ ይኹን። እግዚኣብሔር እንደገና ዕድል ሂቡና፣ እንደገና ዕድመ ሂቡና፣ ኣብ ቅድሚኡ ተረኺብና ንስኻትኩም ቃል ንኽትሰምዑ ኣነ ድማ ቃል ንኽዛረብ ዕድል ስለ ዝሃበኒ እግዚኣብሔር ይመስገን። ሓንቲ መዝሙር ኣላ በኣምሓርኛ፣ ነፍሴም ወደ አምላኳ ስጋም ወደ አፈሩ ሳይመለስ ቶሎ ቶሎ ብዬ ስራዬን ልጨርስ። ሰብስ ዘይዛረበሉ ግዜ ኣሎ ቅንዕ ኢሎ ማለት እዩ። ስጋ ድማ ሓመድ ዝኾነሉ ግዜ ኣሎ። እግዚኣብሔር ይመስገን። እቲ ብክርስቶስ ዝኣመነ ናበይ ከም ዝኸይድ ይፈልጥ እዩ። እንደገና እቲ ሓመድ ዝኾነ ስጋ ብትንሳኤ ኣካል እንደገና ተሲኡ ብዘለኣለማዊ ክብሪ ኣብ ቅድሚ ኣምላኽ ይነብር። እቲ ዝዓበየን ዝኸበረን ናይ ክርስትና ተስፋ እዚ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እግዚኣብሔር መንፈስ ቅዱስ እንደገና ቃሉ መንፈስ ንልብና ከብርሃልና ህይወት ክኾነልና ክንጽሊ ኢና። ኣብ ሰማይን ኣብ ምድርን ትነብር ዘለኣለማውን ጻድቕን ዝኾንካ ቅዱስ እግዚኣብሔር ነመስግነካ። ካብ ዘለኣለም ንዘለኣለም ህያው ዝኾነ ቃልካ፣ ህያው ዝኾነ መንፈስካ ቅዱስ እግዚኣብሔር ኣብ ማእኸልና ክመላለስ፣ ቅዱስ እግዚኣብሔር ቃልካ መንፈስ ቅዱስ ክግለጽ ንህይወት ክኾነና ቅዱስ እግዚኣብሔር ንጽሊ ኣለና። ኦ ቅዱስ እግዚኣብሔር ንዛ ምሸት እዚኣ ባርኸልና። እቲ ሰማያዊ ዝኾነ ናትካ በረኸት ይፍሰሰልና። ብመስመር ዝከታተሉ ኣብ ውሽጢ ጉባኤ ዘለዉ ጸጋኻን መንፈስካን ኣብ ልዕሌና ይፍሰስ። እቲ ናትካ ክብርን መንፈስን ይውረሰና። ንህይወት ዝኾነና ቃል መንፈስ ቅዱስ ሃበና። እቲ ዝኸውን ዘበለ ኩሉ ድማ ንክብርኻ ይኹን። ብኢየሱስ ክርስቶስ ስም ኣሜን። እግዚኣብሔር ይመስገን። እግዚኣብሔር ዓብዪ እዩ። መጽሓፍ ቅዱስ ዘይጽገብ መጽሓፍ እዩ። ዘይጽገብ መጽሓፍ እዩ። መጽሓፍ ቅዱስ ኣብ ዓበይቲ ዩኒቨርሲቲታት ይንበብ እዩ፣ ብፍላይ ኦልድ ቴስታመንት። ብቐዳማይ ሓደ ሰብ እንታይ ኢሉ፣ ናይ ፈርስት ዲግሪ ሰብ ክሰርሕ ከሎ ብዛዕባ ስነ ጽሑፍ ኣብዚ ናይ ኣሜሪካ ዓበይቲ ዩኒቨርሲቲ ኦልድ ቴስታመንት ተዘየንቢቡስ ኣይወሃቦን እዩ። እቲ መልእኽቲ ብዘየገድስ እንታይ ከም ዝዛረብ ግን ናይቲ ስነ ጽሑፍ ኣቀራርባ ክሳብ ሕጂ መልሲ ኣይተረኸበሉን ዝብል እዩ ኢሉ። ስለዚስ መምህር እዩ። ሕጂስ እንታይ እዩ? መጽሓፍ ቅዱስ ንሰብ እንዳደነቐ ይነብር ኣሎ፣ ኣብ ኣሽሓት ዓመታት ማለት እዩ። ስለዚ መጽሓፍ ቅዱስ መንፈስ ኣምላኽ ዝነፈሶ መጽሓፍ እዩ። መጽሓፍ ቅዱስ እቲ ናይ ስነ ጽሑፍ ኣቀራርባ ክንሪኦ ከለና ብጣዕሚ የደንቕ እዩ። ሰብ ጥራይ ከምዚ ገይሩ ክጽሕፎ ኣይክእልን። ሰብ ዋላ ዘከረ ይዘክር እምበር ኣብ ማእኸል ዝርስዓ ነጥቢ ኣላ። ነቲ ሓንቲስ ክዘላ ይኽእል እዩ። ስለዚ ቅዱሳን ነቢያት፣ ቅዱሳት ሃዋርያት ብመንፈስ ቅዱስ ተመሪሖም እዮም ጽሑፎሞ። እቲ ናይዚ መጽሓፍ ዋና ተቖጻጻርን መራሕን መንፈስ ቅዱስ እዩ ነይሩ። እግዚኣብሔር ይመስገን። መንፈስ ቅዱስ እዩ ድማ ብዛዕባ መንግስቲ ኣምላኽ፣ መንፈስ ቅዱስ እዩ ድማ ብዛዕባ ኣምላኽ፣ መንፈስ ቅዱስ እዩ ብዛዕባ ጽድቂ፣ መንፈስ ቅዱስ እዩ ብዛዕባ ምጽኣት ክርስቶስ ዝነግረና። እግዚኣብሔር ይመስገን። ስለዚ እዚ መጽሓፍ እዚ ንቤተ ክርስቲያን እዩ ተዋሂቡ፣ ክርስቶስ ኣካል ዝኾነት። እግዚኣብሔር ይመስገን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሎም ምሸት ካብ ቀዳማይ ጢሞቴዎስ መልእኽቲ ኢና ንርኢ። መቸም ጢሞቴዎስ ክነልዕሎ ከለና ጳውሎስ ኣሎ። ቲቶ ክነልዕሎ ከለና ጳውሎስ ኣሎ። ጢሞቴዎስን ጳውሎስን ዝነበሮም ርክብ ካልእ ኣይኮነን ሰረቱ። እቲ ርክቦም ብክርስቶስ እዩ። እቲ ሕብረቶም ብምንታይ? ብክርስቶስ እዩ። ስለዚ ነባሪ እዩ ነይሩ ማለት እዩ። እግዚኣብሔር ይመስገን። ጳውሎስ ኣብ ጢሞቴዎስ እምነት ነይርዎ። ጳውሎስ ኣብ ጢሞቴዎስ እምነት ነይርዎ። ኣብ ጢሞቴዎስ ዘለዎ እምነት ዓብዪ እዩ ጳውሎስ። ስለዚ መልእኽትታት ክጽሕፍ ከሎ ስፔሲፊክ ንጢሞቴዎስ ጽሒፍዎ። ንጢሞቴዎስ ጽሒፍዎ ማለት ንታ ማሕበር ከመይ ጌራ ክትከይድ ከም ዘለዋ፣ ኣብታ ማሕበር የገልግል ስለ ዝነበረ እንታይ ክገብር ከም ዘለዎ ጳውሎስ ንጢሞቴዎስ ነጊርዎ። እግዚኣብሔር ይመስገን። እዚ መጽሓፍ ድማ ዘገርም ሓሊፉ ኣባና በጺሑ ኣሎ። ኣባና ክበጽሕ ከሎ ካብዚ መጽሓፍ እዚ ንመሃረሉ ዓበይቲ ነገራት ኣሎ። ንምንታይ? ናይታ መጀመርያ ቤተ ክርስቲያን ተቐጽላ እያ እዛ ሕጂ እውን ዘላ። ጎይታኣ ሓደ ስለ ዝኾነ፣ መልእኽታም ሓደ ስለ ዝኾነ። ስለዚ ሃዋርያው ጳውሎስ ንጢሞቴዎስ ዝጸሓፈሉ መልእኽቲ ሎም ምሸት ካብ ሓንቲ ክፍሊ ክርኢ ኢና። መጀመርያ እቲ መእተዊ ከንብቦ። ጢሞቴዎስ ዝተባህለ መንእሰይ ክርስቲያን በዓል ንእሽቶ ኤስያ፣ በዲኡ ኣይሁዳዊ፣ በብኡ ኸኣ ግሪካዊ ዝነበረ፣ ንሱ ንጳውሎስ ኣብ ኣገልግሎት ወንጌል ብጻዩን ሓጋዚኡን ነበረ። ጳውሎስ ናብ ጢሞቴዎስ ዝጸሓፎ ቀዳመይቲ መልእኽቲ ሰለስተ ቀንዲ ነገራት ዝሓዘት እያ። እታ መልእኽቲ ልዕሊ ኩሉ ብዛዕባ እቲ ኣብ ቤተ ክርስቲያን ተላዒሉ ዝነበረ ናይ ሓሶት ትምህርቲ መጠንቀቕታ ንምሃብ ተጸሓፈት። እዚ ጋሻ ትምህርቲ እዚ ኸኣ ብኸፊል ናይ ኣይሁዳውያን ብኸፊል ድማ ናይ ኣረማውያን ሓሳብ ዝሓዘ ነበረ። ዝተመስረተሉ ኸኣ እዛ ዓለም እዚኣ ክፍኣት ዝመልኣ ስለ ዝኾነት፣ ድሕነት ዝርከብ ብፍሉይ ምስጢራዊ ፍልጠትን ካብ ገለገለ ምግብን ካብ መውስቦን ብምኽልካል እዩ ዝብል ሓሳብ ነበረ። ካልኣይ፣ እታ መልእኽቲ ብዛዕባ ምሕደራ ቤተ ክርስቲያን፣ ስርዓተ ኣምልኾን ብዛዕባ ጠባይ መራሕቲ ቤተ ክርስቲያን ሓገዝቶምን ትምህርቲ ትህብ እያ። ኣብ መወዳእታ ንጢሞቴዎስ ከመይ ዝበለ ቅኑዕ ኣገልጋሊ የሱስ ክርስቶስ ክኸውን ከም ዝግባእ ይምዕዱ፣ ኣብ በበይኖም ንዘለዎ ማሕበረ ክርስቲያን ዘለዉ መዝነት ከኣ ይገልጽ ይብል። ኣብዚ ክፍሊ እዚ ሰለስተ መሰረታዊ ነገር እዩ ሃዋርያ ጳውሎስ ንጢሞቴዎስ ዝጸሓፈሉ። ሃዋርያ ጳውሎስ ንጢሞቴዎስ ዝጸሓፈሉ፣ ጢሞቴዎስ ኣብ ኤፌሶን ቤተ ክርስቲያን ኣገልጋሊ ከም ዝነበረ ኣይንረስዕ፣ ኣይንረስዕ። ኣገልጋሊኡ ጳውሎስ ኣብቲ ቦታ ስለ ዘይነበረ መልእኽቲ ጽሒፉሉ። ሰለስተ ዓበይቲ ነገራት። ኣብታ ማሕበር ዝተፈጠረ ናይ ሓሶት ትምህርቲ ነይሩ። ኣድሬስ ዝገበሮ እሱ እዩ። ኣብታ ማሕበር ዝተፈጠረ ናይ ሓሶት ትምህርቲ ስለ ዝነበረ ንጢሞቴዎስ ካብቲ ናይ ሓሶት ትምህርቲ ከመይ ከም ዝሕሎ፣ ከመይ ገይሩ ከም ዝመላለስ መጠንቀቕታን ማዕዳን እዩ ሂብዎ። ንጢሞቴዎስ ስፔሲፊክ ካብ ዝጸሓፈሉ ነገራት ኣብ ምዕራፍ 4 ኢና ንርኢ። ምዕራፍ 4 ጳውሎስ ንጢሞቴዎስ ከም ዝመዓዶ ኢና ንርኢ። ካብ 1 ክሳብ 6፣ ካብ 6 ድማ ክሳብ 12። ሃዋርያው ጳውሎስ ንጢሞቴዎስ ክምዕዶ ኢና ንርኢ። ጢሞቴዎስ እንታይ እዩ? ኣገልጋሊ ናይ ማሕበር እዩ። ኣብታ ማሕበር ድማ ዝተለዓለ ናይ ሓሶት ትምህርቲ ኣሎ። ነዚ ትምህርቲ እዚ፣ ካብዚ ትምህርቲ እዚ ከመይ ከም ዝሕሎ፣ ኣብቲ መወዳእታ ዘመን እንታይ ከም ዝኸውን ትንቢታዊ መልእኽቲ እዩ ዝነግሮ። ከምዚ ይብል፣ በቲ ዳሕራይ ዘመናት ግና ገሊኦም እምነቶም ክሒዶም ንመናፍስቲ ስሕተት፣ ንትምህርቲ ኣጋንንቲ ከም ዝስዕቡ መንፈስ ቅዱስ ብግሁድ ይብል ኣሎ። መንፈስ ቅዱስ ብግሁድ ይብል ኣሎ። ኣብቲ መወዳእታ ዘመን ትንቢት እዩ ዝነግሮ ዘሎ። መንፈስ ቅዱስ ከምዚ ይብል ኣሎ። ናይ ምንታይ? ናይ ኣጋንንቲ ትምህርቲ ከም ዝስዕቡ፣ ካብ መንፈስ ኣምላኽ ዘይኮነ ኣጋንንታዊ ትምህርቲ ከም ዝስዕቡ መንፈስ ቅዱስ ከምዚ ይብል ኣሎ ኢሉ ይዛረቦ። ብግሁድ ይብል ኣሎ። እዚ ዓይነት ትምህርቲ እዚ ድማ ካብቶም ብመዓለም ከም ዝሓረረ ሕልንኦም ዝደንዘዘ ግቡዛት ሓሰውቲ ሰባት እዩ ዝመጽእ እንዳበለ ይዛረብ። ማለት እቶም ኣብታ ማሕበር ዝነበሩ ናይ ሓሶት መማህራን በይኖም ኣይኮኑን እዩ። ሰብ ጥራይ ኣይኮኑን። እቲ ትምህርቲ ዘቐበሎም መን ኣሎ? ኣጋንንቲ ኣሎ። ካብ ኣጋንንቲ ወይ ካብ ጸልማት ዓለም ዝተቐበልዎ እንታይ እዩ? ትምህርቲ እዩ። እዚ ትምህርቲ ሒዞሞ ኣብታ ማሕበር ኣትዮም እዮም። ፍርቁ ካብ ኣረማውያን፣ ፍርቁ ድማ ካብ ኣይሁዳውያን ኣዳቒሎም ማለት እዩ። ዝተዳቐለ ትምህርቲ ማለት እዩ። ኣብዚ ዝተዳቐለ ትምህርቲ መን ኣሎ ማለት እዩ? ምንጩ ኣጋንንት ኣሎ። ኣጋንንት ተሃልዩ ድማ መን ኣሎ? ብድሕሪኡ ዲያብሎስ ኣሎ። ዲያብሎስ ስርሑ ሓደ እሱ እዩ። ኣጋንንት ድማ ናቱ ስራሕ እዮም ዝሰርሑ። ስለዚ ኣጋንንት ኣበይ መጺኡ ማለት እዩ? ኣብ ማሕበር ኣምላኽ መጺኡ ማለት እዩ። ኣብ ማሕበር ኣምላኽ ክመጽእ ከሎ ጥራሕ ኢዱ ኣይኮነን መጺኡ። እቲ ሓቀኛን ህያው ዝኾነ ትምህርቲ ናይ ክርስቶስ ትምህርቲ ንዕኡ ዘፍርስ ኣስተምህሮ እዩ ሒዙ መጺኡ። ዘፍርስ ክመጽእ ከሎ ስቕ ኢሉ ይመጸ። ክመጽእ ከሎ ፈላጥ ኮይኑ እዩ መጺኡ። ሓድሽ ነገር ሒዙ እዩ መጺኡ። ምስቲ ሓቀኛ ዝኾነ ናይ ህይወት ትምህርቲ ዘይቃዶ። እዚኣቶም ድማ ሰባት እዮም። ኣበይ? ኣብታ ማሕበር ዘለዉ ሰባት ግን መማህራን። ናይ ምንታይ መማህራን? ናይ ሓሶት መማህራን። ናይ ሓሶት መማህራን እዩ። እዞም ናይ ሓሶት መማህራን ምንጪ ናይ ትምህርቶም መንፈስ ቅዱስ ኣይነበረን። ምንጪ ናይ ትምህርቶም ኣጋንንቲ ወይ ዲያብሎስ ነይሩ። ስለዚ ኣብታ ማሕበር እንታይ ተፈጢሩ ክንብል ከለና ኬዎስ እዩ ተፈጢሩ። ኣብታ ማሕበር ብዙሕ ነገር እዩ ተፈጢሩ። ካብቲ ዘምጽእዎ ትምህርቲ ሓደ እንታይ እዩ? ካብቲ ናይ ጸጋ ትምህርቲ፣ ካብቲ ህያው ዝኾነ ናይ ክርስቶስ ትምህርቲ ቦንቂሩ መውስቦ ተዘይተዋሲብኩም፣ ካብዚ ድማ ምግቢ ተተኸዊልኩም፣ እንደገና ፍሉይ ምግላጽ ነገር ሚስጥር ተዘይመጺልኩም፣ እዛ ዓለም እዚኣ ዝጸልቀየት ስለ ዝኾነት ንምድሓን ኣሸጋሪ እዩ ዝብል ተቐጽላ ትምህርቲ ሒዞም መጺኦም። እቲ ካብ ብልዒ ዝብል ካብ ኣይሁድ ዝወሰድዎ እዩ። ኣይሁዳውያን ዝበልዕዎን ዘይበልዕዎን ዝተፈለየ እዩ። ኣብ ብሉይ ኪዳን ሓደ ካብ ወሲዶም። እቲ ምግላጽ ዝብልዎ ድማ ካበይ ኣምጺኦሞ? ካብ ኣረማውያን ኣምጺኦሞ። ካብ ኣረማውያን። ኣብቲ ዘበን እቲ ኣብ ግሪክ ዝነበሩ መብዛሕትኦም ዝብልዎ ነገር ነይርዎም። ኣማልኽቲ ፍልጠት ከም ዝገልጹ፣ ኣማልኽቲ በዓል ዞስ ሚስጥር ከም ዝገልጹ፣ በዓል እዚኣቶም ሚስጥር ከም ዘብርሁ እምነት ነይርዎም። ስለዚ ፍሉይ ምግላጽ የድልዩ። ብጸጋ ጥራይ ሰብ ኣይድሕንን እዩ እቲ ትምህርቲ። እዚ ድማ መሰረታዊ ናይ ክርስትና ኣስተምህሮ ምፍላስ የምጽኡ። መሰረታዊ ናይ ክርስትና ኣስተምህሮ ዘፍርስ ኣጋንንታዊ ትምህርቲ እዩ። ኣጋንንቲ ወይ ንሓሶት መማህራን ክንብል ከለና ብድሕሪኦም ኣጋንንቲ ኣሎ ማለት እዩ። ብሓጺሩ ብድሕሪኦም ዲያብሎስ ኣሎ ማለት እዩ። ካልእ ትርጉም የብሉን። ናይ ሓሶት መማህራን እዮም እንተኢልና እቲ ናይ ሓሶት ምንጪ ዝኾነ ዲያብሎስ ኣሎ ብድሕሪኦም ማለት እዩ። እቲ ናይ ሓሶት ምንጪ ብድሕሪኦም ኣሎ፣ ናቱ ትምህርቲ ተቐቢሎም ይኸዱ ኣለዉ ማለት እዩ። ስለዚ እቲ ናይ ክርስቶስ ሓቀኛ ዝኾነ ናይ ጸጋ ትምህርቲ ሃዋርያ ጳውሎስ ዝደኸመሉ ኣብ ኤፌሶን ሃዋርያ ጳውሎስ እንታይ ከም ዘጓነፎ ኩልና ንፈልጥ ኢና። ካብ ምዕራፍ 16 ጀሚርና ንርኣዮ ግብረ ሃዋርያት። ሃዋርያ ጳውሎስ ኣብ ኤፌሶን እንታይ ዓይነት ነገር በጺሕዎ? ወንጌል ብምምስካሩ፣ ብዛዕባ ኣርጤምስ፣ ንኣርጤምስ ኣቃሊሉ ተባሂሉ ዝመጾ ጉድ ንፈልጦ ኢና። ዝመጾ መከራታት ንፈልጦ ኢና። ብኽንዲ ዝኣክል መከራ እያ እታ ማሕበር ተሰሪታ። ግን ዲያብሎስ ኣይደቀሰን። መዓዝ? ሕጂ እውን። ንጳውሎስ ከባርሮ ፈቲኑ፣ ግን እግዚኣብሔር ዝተኸሎ ማንም ኣይነቕሎን። እታ ማሕበር ኣምላኽ ስለ ዝተኸላ ኣብኡ ነይራ። ሓደ። ካልኣይ፣ ዲያብሎስ ደሓር እንታይ ገይሩ? ትምህርትታት ኣዳልዩ፣ ናይ ትምህርቲ ካሪኩለም ቀሪጹ ሒዙ መጺኡ። ዲያብሎስ ሓይሊ ተረኺቡ ክብትን እዩ ዝደሊ። ሓይሊ ተዘይረኺቡ ድማ ኣሽሊኹ ኣትዩ ምልማስ። ከምዚ እዩ ዝገብር ዲያብሎስ። ዲያብሎስ መጀመርያ ብሓይሊ ይመጽእ፣ ኣይከኣለን። ደሓርከ ብሓሶት ትምህርቲ እዩ ዝመጽእ። ናይ ሓሶት ትምህርቲ ናይ ሰባት ህይወት ይኣስር እዩ። ካብቲ ሓቀኛ ኣምልኾ፣ ካብቲ ሓቀኛ ህይወት፣ ካብቲ ሓቀኛ ሕብረት እዩ ዝግንጽል። ዲያብሎስ ድማ ሓደ ዕላምኡ እሱ እዩ። ካብቲ ሓቀኛ ህያው ዝኾነ ኣስተምህሮ ምውጻእ እዩ። ስለዚ ሃዋርያ ጳውሎስ ንጢሞቴዎስ እንታይ ይብሎ ኣሎ? በቲ ዳሕራይ ዘመናት ግና ገሊኦም እምነቶም ክሒዶም ንመናፍስቲ ስሕተት፣ ንትምህርቲ ኣጋንንቲ ከም ዝስዕቡ መንፈስ ቅዱስ ብግሁድ ይብል ኣሎ። ትምህርቲ ኣጋንንቲ ስዒቦም ከም ዝኸዱ መንፈስ ቅዱስ ብግሁድ ይብል ኣሎ። መንፈስ ቅዱስ ትንቢት ይዛረብ ኣሎ። በየናይ? በቲ ዳሕረዋይ ዘመን ዘለናዮም ማለት እዩ። እዚ ዓይነት ትምህርቲ ድማ ካብቶም ብመዓለም ከም ዝሓረረ ሕልንኦም ዝደንዘዘ ጉቡዛት ሓሰውቲ ሰባት እዩ ዝወጽእ። ሕልንኦም ሓሪሩ እዩ። ከም መዓለም ዝተዓለሙ እዮም። ደንዚዞም እዮም። ድንዙዛት እዮም። ካብዚኣቶም እዩ ዝወጽእ እዚ ዓይነት ትምህርቲ። ህያውነት ዘይብሎም ዝደንዘዙ ሰባት እዩ ዲያብሎስ ኣጋንንቲ ዝጥቀመሎም። እዚ እዩ። ካልእ ነገር የብሉን። ንሳቶም መውስቦ ይኽልክሉ። እቶም እምነትን ሓቅን ዝፈልጡን ብምስጋና ክቕበልዎ ኢሉ ኣምላኽ ዝፈጠሮ ብልዒ እውን ሰብ ክሓርሞ ይእዝዙ። ኣዘዝቲ እዮም። ትእዛዝ እዮም ዝህቡ። እቲ ፍጥረት ኣምላኽ ብዘሎ ጽቡቕ እዩ፣ ብምስጋና ንዝቕበሎ ኸኣ በቲ ቃል ኣምላኽን ብጸሎትን ዝቕደስ ስለ ዝኾነ ገለ እኳ ዝድርበ የብሉን። እቲ ዝብላዕን እቲ መውስቦን ብጸሎትን ብቓል ኣምላኽን ስለ ዝቕደስ ዝድርበይ እኳ የብሉን። እግዚኣብሔር ዝፈጠሮ እዩ። እግዚኣብሔር ይመስገን። እዚ ቃል እዚ ሒዝና ኣብ ዘፍጥረት 1 ክንከይድ ከለና እግዚኣብሔር መጀመርያ ሰማይን ምድርን እዩ ፈጢሩ። ደሓር ቀጺሉ እግዚኣብሔር ዝገበሮ ኣዝርእቲ ኣብ ምድሪ ዘሎ ተኽልታት እዩ ፈጢሩ። ንመን እዩ ፈጢርዎ? ንደቂ ሰባት እዩ ፈጢርዎ። ደሓር ኩሉ ምስ ኣዳለወ ንኣዳምን ንሄዋንን ኣምጺዎም። ብዝሑ ተባዝሑ፣ ንምድሪ ድማ ምልእዋ ኢሉ ኣዘዞም። እዚ መሰረታዊ እግዚኣብሔር ንደቂ ሰባት ዝሃቦም ሰናይ ነገር እዩ። እዚ ነገር እዚ ድማ ኢሉ ጳውሎስ ብጸሎትን ብቓል ኣምላኽን ይቕደስ እዩ። እግዚኣብሔር ይመስገን። ንእግዚኣብሔር ክብሪ ይፍለዩ። ሰባት ኣብዚ መድረኽ ወፂኦም ክጽልየሎም ከሎ ንእግዚኣብሔር እዩ ዝቕደስ፣ ንእግዚኣብሔር እዩ ዝፍለይ። ምግቢ ተቐሪቡ ጸሊና ክንበልዕ ከለና ይቕደስ እዩ። ብጸሎትን ብቓል ኣምላኽን፣ ብቓል ኣምላኽን ብጸሎትን ዝቕደስ ነገር እሳቶም እንታይ ይገብርዎ ኣለዉ? የርክስዎ ኣለዉ። ኣጋንንት ዲያብሎስ ኩሉ ሻዕ ስርሑ ምርካስ እዩ። የርክሶ እዩ፣ የራኽሶ እዩ። እግዚኣብሔር ድማ ብቓልን ብጸሎትን ምቕዳስ እዩ ስርሑ። እዚ እዩ እቲ ፍልልይ። እግዚኣብሔር ዝቐደሶ ዲያብሎስ ከርክሶ እዩ ዝፍትን። እግዚኣብሔር ዝፈለዮ ዲያብሎስ ክሓዋውሶ እዩ ዝደሊ። ስለዚ ጳውሎስ እዚ እዩ ዝነግረና። እግዚኣብሔር ዝሃበና ሰናይ ነገር እዩ። እግዚኣብሔር ዝሃበና ነገር ብቓልን ብጸሎትን ዝተቐደሰ እዩ። እዞም ግን ኣጋንንታዊ ትምህርቲ ዝተመልኡ ሰባት ካብኡ ንኽንርሕቕ ይነግሩና። እዚ ናይ ሓሶት ትምህርቲ እዩ። ኣብታ ማሕበር እዚ ናይ ሓሶት ትምህርቲ እውን ተወሲኽዎ እዩ። ምድሓን ክርስቶስ ጥራይ ኣኻሊ ኣይኮነን፣ እንደገና ስታት ኩሉ ክውሰኾ ኣለዎ ዝብሉ መማህራን መጺኦም። ሃዋርያው ጳውሎስ ናይ ኤፌሶን መልእኽቲ ካብ 1 ጀሚሩ ክሳብ 3 4 ዝጸሓፎ ብዛዕባ እንታይ እዩ? ብዛዕባ ጸጋ። ንሰብ ኩሉ ዘድሕን ጸጋ ከም ዝተገለጸ፣ ዓለማዊ ትምኒት ክሒድና ንክርስቶስ ክነምልኾ ሕጂ ሕያው ከም ዝገበረና፣ እዚ እዩ ደጋጊሙ ዝነግረና። መሰረታዊ ዝኾነ ናይ ኤፌሶን ቤተ ክርስቲያን ጸገም ካብቲ ጸጋ ቦንቂሮም ኣብ ናይ ሰብን ኣብ ናይ ኣጋንንትን ትምህርቲ ክተኽልዎም እዮም ዝደልዩ። እዚ ድማ ካብ ምንታይ የትርፍ? ካብ ዘለኣለም ህይወት። እዚ ድማ ካብ ምንታይ የውፅእ? ካብቲ ክቡር ህይወት የውፅእ ማለት እዩ። እቲ ፍጥረት ኣምላኽ ብዘሎ ጽቡቕ እዩ፣ ብምስጋና ንዝቕበሎ ኸኣ በቲ ቃል ኣምላኽን ጸሎቱን ዝቕደስ ስለ ዝኾነ ገለ እኳ ዝድርበ የብሉን። እዚ ነገር እዚ ንቶም ኣሕዋት እንተረኣኻዮም ቃል እምነትን እቲ ተኣሚንካ ዝሰዓብካዮ ጽቡቕ ትምህርቲ ዝተመገበ ሕያዋይ ኣገልጋሊ ኢየሱስ ክርስቶስ ክትከውን ኢኻ ይብሉ። ሕጂስ እሳቶም ዝጎሰይዎ ነገር እዚ ንቶም ዝመሃሩ፣ ንቶም ሰናይ ነገር ዝደልዩ ሰባት፣ ንቲ ህያው ዝኾነ ትምህርቲ ተምሂርካዮም ኣብ ቅድሚ ጎይታ ሰናይ ኣገልጋሊ ኢኻ ትኸውን ማለት ክልተ እዩ ኮይኑ ማለት እዩ። እሳቶም የፍርሱ፣ እሱ ድማ ነቲ ሓቀኛ ነገር ይዛረብ ማለት እዩ። እቲ ፍልልይ እሱ እዩ። ሕጂ ዝተፈላለየ ነገር እዩ። ሆድና ጀርባ ከም ዝበሃል ማለት እዩ። ሆድና ጀርባ ኣይገናኝም። ናይ ሓሶት ትምህርትን እቲ ህያው ቃል ናይ ኣምላኽ ትምህርትን ኣይራኸብን እዩ። ንምንታይ ተይልና? ምንጩ፣ እቲ ምንጪ፣ ፈልፋሊ ምንጪ፣ እቲ ናይ ሓቂ ምንጪ ፈልፋሊ ክርስቶስ እዩ። እቲ ናይ ሓሶት ምንጪ ድማ ዲያብሎስ እዩ። ስለዚ ኣብ ክልቲኡ ዓቢ ፍልልይ ኣሎ። ሓቅን ሓሶትን ብሓንሳብ ክኸይድ ኣይክእልን እዩ። ወይ ሰብ ንሓቂ ክሕዝ ኣለዎ፣ ንሓሶት ደርብዩ፣ ወይ ንሓቂ ደርብዩ ነቲ ሓሶት ከልዕል ኣለዎ። ክልተ መገዲ የለን። ከም ዝበሃል ኣበሃህላ፣ ሓደ ሰብስ ኣብ ክልተኦም ብሓንሳብ ክድይብ ኣይክእልን ከም ዝብልዎ ማለት እዩ፣ በበሃህላ ደረጃ። ስለዚ ጳውሎስ ንጢሞቴዎስ ዝመኽሮ ዘሎ፣ ነቲ ሓቀኛ ትምህርቲ ሓዝ። እሱ ብህይወት ዘንብረካ፣ ይምዕዶ እዩ ዘሎ። እሱ ብህይወት ዘንብረካ፣ እሱ ብህይወት የንብረካ ኣሎ። እሱ ብህይወት ዘንብረካ፣ እሱ ኢኻ ንጎይታ ፊት ንፊት ክትሪኦ። እታ ዝደኸምካላ ኣገልግሎት ፍሬኣ ዋጋ ኣብ መወዳእታ ትቕበለላ እታ ሓቀኛ ትምህርቲ እያ። እታ ዝሓዝካያ። ኢየሱስ ክርስቶስ እዚ ነገር እዚ ነቶም ኣሕዋት ይብሉ። ኣሕዋት ዘሎ ኣብታ ኤፌሶን ቤተ ክርስቲያን ዘለዉ ኣሕዋት፣ ነቶም ኣሕዋት እንተረኣኻዮም ቃል እምነትን እቲ ተኣሚንካ ዝሰዓብካዮ ጽቡቕ ትምህርትን ዝተመገበ ህያዋይ ኣገልጋሊ ኢየሱስ ክርስቶስ ክትከውን ኢኻ። ነቶም ኣሕዋት እቲ ሓቂ ክተርእዮም ኣለካ። ምውሳን ግን ናታቶም እዩ። ኣብ ማሕበር ኣምላኽ ኩሉ ሻዕ ሰባኽን መምህራንን ዝገብሩ ነገር እንታይ እዩ? ነቲ ሓቂ ምርኣዩ ንሰባት። እቲ ሓቂ ተርእዮም፣ ውሳነ ግን ናታቶም እዩ። ስለዚ ኣርእዮም። ንምንታይ? ነቲ ሓቂ፣ እቲ ሓቂ እዚኡ በሎም። ውሳኔኦም ግን ንዓታቶም ግደፈሎም፣ ባዕላቶም ይወስኑ። ከምዚ ተጌርካ ህያዋይ ኣገልጋሊ የሱስ ክርስቶስ ክትከውን ኢኻ። ካብቲ መንፈስ እግዚኣብሔር ዘይብሉ ዕላል ኣረጋውቲ ኣንስቲ ዝመስል ተረት ረሓቕ። በቃ ረሓቕ። ካብቲ መንፈስ ኣምላኽ ዘይብሉ ኣረጋውቲ ተረት ዝኾነ ዘረባታት ካብኡ ድማ እንታይ በል? ረሓቕ። ኣይጠቕመካን እዩ። ንህይወት ኣይከውንን እዩ። ህይወት ዝህብ ኣይኮነን። ካብኡ እንታይ በል? ረሓቕ። ኣይሃንጸካን እዩ። ህይወት ኣይህበካን እዩ። ካብኡ እንታይ ግበር? ረሓቕ። ንምንታይ? መንፈስ ኣምላኽ የብሉን። እቲ ዘረባ መንፈስ ኣምላኽ ስለ ዘይብሉ ካብኡ ረሓቕ። ንዓኻ ዘድልየካ ጢሞቴዎስ ኢሎ፣ ንዓኻ ዘድልየካ መንፈስ ኣምላኽ ዘለዎ ዘረባ እዩ። ንዓኻ ዘድልየካ መንፈስ ኣምላኽ ዝነፈሶ ቃል ኣምላኽ እዩ። ካብኡ ወጻኢ ንዓኻ ኣየድልየካን። ካብኡ ውጻእ። ካብኡ ረሓቕ። ንርእስኻ ግና ብመንፈሳዊ ህይወት ክትነብር ተላመድ። ምውስዋስ ኣካላት ንቁሩብ ነገር እዩ ዝጠቅም። መንፈሳዊ ምልምማድ ግና ነዛ ሕጂ ዘላ ህይወት እዚኣን ነታ እትመጽእን ተስፋ ስለ ዘለዋ ንኹሉ እዩ ዝጠቅም። ናይ ኣካላት ምንቅስቓስ፣ ጂምናዝየም ምግባር ንቁሩብ ግዜ እዩ ዝጠቅም። እዛ ምድሪ ክሳብ ዘለና ይጠቕመና እዩ። ሰብ ቅርጹ ክሕሉ፣ ሰብ ጂም ይኸይድ እዩ። ጂም ከይዱ ይሰርሕ እዩ። ሓደ ሓደ ድማ ሞል ከይዱ ወክ ይገብር እዩ። ንስጉ እዩ። ምንቅስቓስ ንጥዕኑ ዝተፈላለየ ነገር ይጠቕሞ እዩ። ድማ ዝተረጋገጸ ይጠቅም እዩ። ዝጠቅም ነገር እዩ። ግን ካብኡ ድማ ዝበልጽ ነገር ኣሎ። ነብስኻስ መንፈሳዊ ነገር ኣላምዳ፣ ኣለማምዳ። እሱ ይጠቕመካ እዩ። ኣብዛ ዓለም እዚኣ ክትነብር ከለኻ እውን ነቲ ዝመጽእ ዓለም እውን ጠቓሚ ነገር እዩ። እቲ ኣካላት ምንቅስቓስ ነዛ ምድሪ እዚኣ ትጠቅም። እዚ ግን መንፈሳዊ ምንቅስቓስ ኣብ ህይወትካ እትገብሮ ነገራት ነዛ ዓለም እውን ይጠቕመካ እዩ ክትነብር፣ ንሰማያዊ መንግስቲ እውን ይጠቕመካ እዩ። ጥቕሚ ኣለዎ። ስለዚ ኤክሰርሳይዝ ግበሮ እዩ እቲ ናይ ኣምላኽ ነገር። እቲ ናይ ኣምላኽ ነገር ኣብ ህይወትካ ኤክሰርሳይዝ ግበሮ፣ ጠቓሚ ነገር እዩ። ካብቲ መንፈስ ንርእስኻ ግና ብመንፈሳዊ ህይወት ክትነብር ተላመድ። ምውስዋስ ኣካላት ንቁሩብ ነገር እዩ ዝጠቅም። መንፈሳዊ ምልማድ ግን ነዛ ሕጂ ዘላ ህይወት እዚኣ ነታ እትመጽእ ተስፋ ስለ ዘለዋ ንኹሉ እዩ ዝጠቅም። እዚ ኩሉ ሰብ ክቕበሎ ዝግባእ እሙን ቃል እዩ። በቲ ንኹሉ ሰብ ምናዳ ንኣመንቲ ዘድሕን ህያው ኣምላኽ ተስፋ ስለ ዝገበርና ኸኣ ንጽዕር ንጋደልን ኣሎና። በቲ ህያው ኣምላኽ ተስፋ ስለ ዝገበርና እንታይ ንገብር ኣለና? ንጽዕርን ንጋደልን ኣለና። እዚ ቃል እዚ እሙን እዩ፣ ንኹሉ ሰብ ድማ ዝጠቅም እዩ። ንዓኻ ጥራይ ኣይኮነን፣ ንኹሉ ሰብ ይጠቅም እዩ ተገይርዎ። ጠቓሚ ነገር እዩ፣ ንህይወት ጠቓሚ እዩ። ነታ ትመጽእ ዘላ ተስፋን ጠቓሚ እዩ፣ ነዛ ሕጂ እውን ትጠቅም እያ እንዳበለ ሃዋርያው ጳውሎስ ንጢሞቴዎስ ይምዕዶ። ነዚ ነገራት እዚ ኣዝዝን መሃርን ኢልዎ። ነዚ ነገር እዚ ኣዝዝን መሃርን ኢሉ ትእዛዝ ሂብዎ። ከምዚ ክገብሩ ኣዝዞም። እንደገና ይመሃሩ፣ ይመሃሩ። ናይ ሓሶት ትምህርቲ ወይ ናይ ኣጋንንት ትምህርቲ ብምንታይ ኢና ነፍርሶ ወይስ ንከላኸሎ? ብትንቢት፣ ብምግላጽ፣ ብተኣምራት ኣይኮነን። ብትምህርቲ። ናይ ሓሶት ትምህርቲ ብትምህርቲ እዩ ዝፈርስ። ኣብ ሰባት ርኹስ መንፈስ ኣጋንንቲ ተሃልዩ ብኢየሱስ ክርስቶስ እዩ ዝወጽእ። ናይ ሓሶት ትምህርቲ ግን ኣብ ሰባት ኣእምሮ ዝተሰረተ ብትምህርቲ እዩ ዝፈርስ። ስለዚ ኣዝዞም፣ እንደገና ይመሃሩ፣ ክመሃሩ ኣለዎም። ዘይተማሃረ ካብቲ ኣጋንንታዊ ትምህርቲ ክወፅእ ኣይክእልን እዩ፣ ኣይክእልን እዩ። ካብ ኣጋንንታዊ ኣስተምህሮ ሓደ ሰብ ክፍታሕ ተኾይኑ ክመሃር ኣለዎ። ቃል ኣምላኽ ክፈልጥ ኣለዎ። ቃል ኣምላኽ ክጸግብ ኣለዎ። ቃል ኣምላኽ ክርድኦ ኣለዎ። ኮፍ ኢሉ ክመሃር ኣለዎ። እግዚኣብሔር ይመስገን። ቃል ኣምላኽ ናይ ምልዋጥ ሓይሊ ዝተመልአ እዩ። መንፈስ ዝተመልአ ቃል እዩ። እቲ ቃል ህያውን መስለጥን እዩ። እንደገና ዘለዓለማዊ እዩ። ቃል ኣምላኽ ናይ ሰባት ህይወት ናይ ምልዋጥ ተኽእልኡ ዓብዪ እዩ፣ ዝዓበየ እዩ። ስለዚ ናይ ስሕተት ትምህርቲ ብምንታይ ካብ ሰባት ይወፅእ ተኢልና፣ በስተምህሮ፣ ብትምህርቲ፣ በቲ ሓቀኛ ትምህርቲ። እቲ ሓቀኛ ትምህርቲ ተዳልዩ ሰባት ክመሃሩ ከለዉ ካብቲ ናይ ሓሶት ትምህርቲ ይናገፉ። እግዚኣብሔር ይመስገን። ተተናጊፎም ድማ ንክርስቶስ ዝበቕዑ ሰባት ይኾኑ። ንመንግስቲ ኣምላኽ ዝበቕዑ ሰባት ይኾኑ። ትምህርቲ ኣጋንንቲ መወዳእትኡ ካብ ኣምላኽ ፈልዩ ኣብ ሸንኮለል እዩ ዘንብሮም። ብዙሓት ሰባት ርኢና ኢና ከምኡ ዝኾኑ ሰባት ብናይ ሓሶት ናይ ኣጋንንቲ ትምህርቲ ተጸሊፎም መወዳእታ ዘመኖም ብሸንኮለል ዝወድኡ ሰባት ርኢና ኢና፣ ፍረ ዘይብሉ። እዚ ማለት ኣጋንንቲ እንታይ እዩ ዝገብር? ንሰባት ምንክርታት እዩ፣ ክርታታ እዩ ዝገብሮም። ካብዚ ቸርች ናብቲ ቸርች፣ ካብቲ ቸርች ናብቲ ቸርች፣ ካብቲ ቤተ ክርስቲያን ናብቲ ሓደ ማሕበር፣ ካብቲ ሓደ ማሕበር ናብቲ ሓደ ማሕበር ከም ዝዘሉ ሰባት ተሪኢኹም ብሓሶት ትምህርቲ ተለኺፎም እዮም፣ ተወጊኦም እዮም። ብዛዕባ ሕብረት ምስጢር ኣይተረድኦምን። ብዛዕባ ናይ ክርስቶስ ህይወት ምስጢር ኣይተረድኦምን። ኣብ ማእሰርቲ እዮም ዘለዉ። ኣብ ማእሰርቲ ዘለዉ ሰባት ብዛዕባ ሕብረት እንታይነት ተዘይተረዲእዎም ንግሆ ብዚኦም ድሕሪ ሰዓት ኣብ ታሕቲ እዮም። ኣነ ዝገርሙኒ ሰባት ነይሮም። ንመዓልቲ ሰለስተ ሻዕ ፕሮግራም ዝካፈሉ ርእየ ሰባት መወዳእታ ጸዊዐ ኣዘራሪበዮም። ኣየናይ ትምህርቲ እዩ ኣብ ልብኻ ዘሎ ሕጂ? ዋላ እቲ ሓደ የለን። ንምንታይ? ሰብ ኣእምሮኡን ልቡን ዝተወሰነ ነገር እዩ ክስከም ዝኽእል። ብሸንኮለል ግዜኦም ይውድእዎ። 24 ሰዓት ኣብዚ ሚድያ ወቲፎም እንታይ ሰሚዕኹም ትብሎም? መልሲ የለን። እንታይ እቲ ስብከት ኢልካ ትሓቶ? እንታይ ነይሩ ይብሉኻ። መሊሶም ንዓኻ ይሓቱኻ። ኣበዮም ዘለዉ? የለውን ምስ ልቦም። ናይ ሓሶት ትምህርቲ ከምኡ እዩ ዝገብር። ናይ ሓሶት ትምህርቲ ሓንቲ ጫፍ ሰብ ሒዙ ብኣ ክንፋሕ እዩ ዝውዕል። ብኣ ተተነፊሑ ድማ ክሳብ ዝነፍስ ኢኻ ትጽበዮ እምበር ኣይወርድን እዩ። ስለዚ ምኸሮም፣ ኣስተምህሮም፣ ኣስተምህሮም፣ ምኸሮም። መጽሓፍ ቅዱስ ክጽሓፍ ከሎ ንስሕተት፣ ብፍላይ ሓድሽ ኪዳን ናይ ስሕተት መማህራን ንምክልኻል ዝተጻሓፈ እዩ። መልሲ ኣብ ማሕበር ዝተፈጠረ ንዝተለዓሉ ናይ ሓሶት መማህራን፣ ካብቲ ሓቀኛ ትምህርቲ ዝዘበሉ ንዓታቶም፣ ንሓሶት ነቢያት ዝተጻሓፈ መልእኽቲ እዩ። ስለዚ እቲ ሓቀኛ ኣስተምህሮ ሓራ የውፅእ እዩ። ኣብ 15 ክፍለ ዘመን ማርቲን ሉተር ሮሜ 1:17 ሒዙ ተስዩ። ሓቀኛ ቃል ኣምላኽ፣ ቃል ኣምላኽ ከም ዝሰፍሕን ሓይሊ ከም ዘለዎን ድሕሪ 1000 ዓመት ተገሊጹ እዩ። ቃል ኣምላኽ፣ ቃል ኣምላኽ ህያው እዩ። ቃል ኣምላኽ ኣይመክንን እዩ ኣብ ግዜ ውሽጢ። ቃል ኣምላኽ ኣይቅምርርን እዩ ኣብ ዓመታት ውሽጢ። ቃል ኣምላኽ ህያውን ዘለዓለማውን እዩ። ሃሌሉያ። ቃል ኣምላኽ ዘለዓለማዊ እዩ። ዘለዓለማዊ ቃል እዩ። እቲ ህያው ቃል ምስ ተዘርአ፣ እቲ ዘለዓለማዊ ቃል ምስ ተዘርአ፣ እነሆ ክርስቶስ ሕጂ እውን ብርሃን ኮይኑ ኣብ ዓለም የብርህ ኣሎ። እግዚኣብሔር ይመስገን። ኢየሱስ ክርስቶስ ትማልን ሎምን ንዘለዓለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለዓለም ህያው እዩ። ቃል ኣምላኽ ይዓቢ እዩ። ቃል ኣምላኽ ህያው እዩ። እቲ ሓቀኛ ቃል ኣምላኽ ኣብ ሰባት ልቢ ይበቁል እዩ። እቲ ቃል ኣምላኽ ኣብ ሰባት ልቢ ይጥጥሕ እዩ። እቲ ህያው ዝኾነ ቃል ኣምላኽ የፍሪ እዩ። እቲ ህያው ቃል ኣምላኽ ንክርስቶስ ንኽብርን ንምስጋናን ዝኸውን ቃል የፍሪ እዩ። ስለዚ ኣስተምህሮ፣ እቲ ሓቀኛ ኣስተምህሮ ሓራ የውፅእ እዩ። ካብ ማእሰርቲ ይፈትሕ እዩ። ካብ ኣጋንንታዊ ትምህርቲ ይፈትሕ እዩ። ካብ ዲያብሎስ ትምህርቲ ይፈትሕ እዩ። ፈታሒ እዩ ቃል ኣምላኽ። ሃሌሉያ። ቃል ኣምላኽ ህያውን ዘለዓለማውን እዩ። ቃል ኣምላኽ ሰርሕ እዩ። ቃል ኣምላኽ ዘስልጥ እዩ። ስለዚ ይመሃሩ። ካብዚ ናይ ሓሶት ትምህርቲ ክወፁ ይመሃሩ። ካብዚ ፍርስርስ ክወፁ ይመሃሩ። ክመሃሩ ኣለዎም። ንመን? ንቶም ኣሕዋት። ንቶም ኣሕዋት ክመሃሩ ኣለዎም። ዘይተመሃሩ ሰባት ሓራ ክወፁ ኣይክእሉን። ሓርነት ሰብ ብተኣምራታዊ ሓይሊ ካብ ኣጋንንቲ ይፍታሕ ብኢየሱስ ክርስቶስ ስም፣ ኣካላዊ ፈውስ ይረክብ። ካብ ሓሶት ትምህርቲ ግን ሰብ ዝፍታሕ ብትምህርቲ እዩ። ብቲ ሓቀኛ ትምህርቲ እዩ ዝፍታሕ። ኢየሱስ ክርስቶስ ትማልን ሎምን ንዘለዓለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለዓለም ህያው እዩ። ሃሌሉያ። ስለዚ ኣስተምህሮ መንፈስ ቅዱስ ዝተመልአ ቃል፣ ህያው ዝኾነ ቃል፣ እቲ ሓቀኛ ቃል ኣስተምህሮ ንኣመንቲ ሓራ የውፅኦም እዩ። እቲ ሓርነት ድማ ብሰላምን ብእፎይታን ተረጋጊኦም ክነብሩ ይገብሮም። እግዚኣብሔር ይመስገን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ነዚ ነገራት እዚ ኣዝዝ መሃርን። መንእሰይ እዩ ኢሉ ሓደ እኳ ኣይነዓቐካ፣ ግና ነቶም ኣመንቲ ብቓል፣ በካይዳ፣ ብፍቕሪ፣ ብእምነት፣ ብንጽህና እውን ኣርኣያ ኩኖም። ኣነ ክሳብ ዝመጽእ ቅዱሳት መጻሕፍቲ ንህዝቢ ኣብ ምንባብ፣ ምስባኽን ምምሃርን ተጸመድ። እዚ ኢልዎ ኣርኣያ ኩን ምስ በሎ፣ ብፍቕርን ብእምነት ምሳሌ ኩን ምስ በሎ፣ ኣነ ክሳብ ዝመጽእ ኢልዎ። ኣነ ክሳብ ዝመጽእ ክመጽእ እየ። ኣነ ስለ ዝመጽእ ክሳብ ሽዑ ግን እንታይ ክትገብር ኣለካ? ኣነ ክሳብ ዝመጽእ ቅዱሳት መጻሕፍቲ ንህዝቢ ኣብ ምንባብ፣ ምስባኽን ምምሃርን ተጸመድ። ይንበብ፣ ይስበኽ፣ ይመሃር። ኣብዚ ተጸመድ። ኣብዚ ኣተኩሮ ጌርካ ግብርኻ ግበር። ኣነ ክሳብ ዝመጽእ ማዕዳን ትእዛዝን ሂብዎ። እግዚኣብሔር ይመስገን። እቲ ቃል እዩ ሓራ ዘውፅእ። እቲ ቃል እዩ ዘናግፍ። እቲ ቃል እዩ ኣብ ሰብ ህይወት ኣትዩ ማእሰርቲ ዝበትኽ። እቲ ቃል እዩ ተስፋ ዝመልአ ቃል ዘለዎ። ሃሌሉያ። ነቲ ብቓል ትንቢት ብምንባር ኢድ መራሕቲ ቤተ ክርስቲያን ዝተዋህበካ ጸጋ ሸለል ኣይትበሉ። ብዛዕባ እዚ ነገራት እዚ ኣጸቢቅካ ትጋህ። እናዓበኻ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ፣ ነዚ ነገር እዚ ኩለንተናኻ ወፊ። ንገዛእ ርእስኻን ነቲ እትህቦ ትምህርትን ተጠንቀቕ። ኣብኡ ጸኒዕኻ ንበር። ነዚ እንተገበርካስ ንርእስኻ ነቶም ዝሰምዑኻ ክተድሕን ኢኻ። ዓብ ምኽሪ መኺርዎ። ዝመኸሮ ምኽሪ እንታይ እዩ? ትጋህ ኢልዎ። ትግሃት ወስኸሉ። ብትግሃት ግበሮ። ዝተዋህበካ ጸጋ ኣሎ። ብኡ ኣገልግል። ዕቤትካስ ብኹሉ ነገር ይገለጽ። ዝተገለጸ ይኹን። ኮይኑ ግን ቀዳማይ ንገዛእ ርእስኻ ኢልዎ። ንገዛእ ርእስኻ፣ ስፔሲፊክ፣ ንገዛእ ርእስኻ ነቲ እትህቦ ትምህርትን ተጠንቀቕ። ንገዛእ ርእስኻን ነቲ እትህቦ ትምህርትን እንታይ በል? ተጠንቀቕ። ጥንቃቄ ግበር፣ ተጠንቂቕካ ግበሮ። ክተምህር ከለኻ ስቕ ኢልካ ድርብይ ድርብይ ኣይተብሎ። እንታይ ትዛረብ ከም ዘለኻ ኣስተውዕሎ። ክትዳሎ ከለኻ ብደንቢ ረኣዮ። ነቲ ቃል ንርእስኻ እውን ተጠንቀቕ። ንተስተምህሮ እውን ተጠንቀቕ። ተጠንቂቕካ ግበሮ። ንምንታይ? ሓላፍነት ስለ ዝኾነ ማለት እዩ። ሓላፍነት እዩ። ምስባኽ ሓላፍነት እዩ። ምስትምሃር ሓላፍነት እዩ። ንዛረቦ ነገር ክንፈልጥ ኣለና ማለት እዩ። ኣብ ኣፍና ዝመጻልና ጥራይ ክንድርቢ ኣይኮነን። እቲ ቃል ኣምላኽ ይድግፎ ድዩ ኣይድግፎን? እቲ ቃል ኣምላኽ ከም ዝብሎ ድዩ ወይስ ኣይኮነን? ወይስ ምስቲ መሰረታዊ ናይ መጽሓፍ ቅዱስ ኣስተምህሮ ተቓዲዱ ዝኸይድ ወይስ ይጋጨው እዩ? ሓድነትና ይሕልው ድዩ ወይስ ይበታትነና? እዚ ክረአ ኣለዎ። ዕድል ሰብ ስለ ዝረኸበ ወይ ክሰብኽ ኣለኒ ወይ ከምህር ኣለኒ ኢሉ ተደፋፊኡ ክዛረብ የብሉን። ኣስተምህሮ ጥንቃቄ ይሓትት እዩ። ምጥንቃቕ፣ ዘይተረዳኣና ነገር ኣይተረዳኣናን። ከዲና ነብስሎ። ከልቢ እንታይ ትገብር ይመስለኩም? ከልቢ ስጋ ዘለዎ ዓፅሚ ተሂብኩሞ፣ ኣብ ዓድና ማለት እዩ፣ ኣብዚ እኳ ከምኡ ይህብዎም እዮም። ሉስሉስ እዮም ዝምግብዎም። እንታይ ይገብር እቲ ከልቢ? ነቲ ስጋ ይበልዖ መጀመርያ፣ ድሓር ክቁርጥሞ ይደሊ፣ ይኣብዮ፣ ፍሒሩ ይቐብሮ፣ ፍሕር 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 ኣቢሉ ይቐብሮ። ድሓር ካልእ ግዜ እዩ ዝመፅእ፣ ከውፅኦ ከሎ መሽሚሹ ይፀንሖ፣ ድሓር ኣውፅኡ ይበልዓ። ዝተረዳኣና ነገር ንብልዓዮ። ዓፅሚ ተኾይኑና ግን ነቐምጦ ክሳብ ዝበስል፣ ኣብ ልብና ክሳብ ዝበስል ንርኣዮ፣ ንመርምሮ። ሰብ ደፋር እዩ። መፅሓፍ ቅዱስ ሓንቲ ጥቕሲ ኣውፅእ ኣቢሉ ወዲያ ኮንክሉዥን ክህብ ይትስእ። እዚ ማለት እዚ እዩ፣ እዚ ከምዚ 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 እዩ ኢሎም ክዛረቡ ከሉ ትስንብድ። እንታይ እዮም ተረዲኦሞ ድዮም ወይስ ነቲ ክፍሊ ጥራይ እዮም ሪኦሞ? ምስ ሙሉእ መፅሓፍ ቅዱሳዊ ኣስተምህሮ ይቃደው ድዩ ወይስ ኣይቃደውን ኢልና ክንግምግሞ ኣለና፣ ክንሪኦ ኣለና። ምስቲ ሙሉእ ናይ መፅሓፍ ቅዱስ ኣተረጓጉማ ስርዓት ዘይከይድ ተኾይኑ ንጋገ ኣለና ማለት እዩ። ንሕና ከይርዳእና ይኽእል እዩ፣ ግን ኮፍ ኢሉ ዝርእየካ ሰብ፣ ዝሰምዐካ ሰብ ናበይ ደኣ እዩ ዝኸይድ ዘሎ ስብከት እዩ ዝብለካ። እዚኣ ድያ ምስዚኣ ዳ ኣይኮነትን። ተዓዛብሉ። ንሕና ስብከት ክንጅምር ከለና ብዙሕ ተዓዛብሉ። ናይ መንፈሳዊ ዕቤት ኮሚቴ ዝበሃል ኣሎ። እሱ ተዘይሐሊፉካ፣ ፓስተር ስለ ዝፀዋዓካ፣ ቀሺ ስለ ዝፀዋዓካ፣ ገለ ዝፀዋዓካስ ዝኸውን ታሪክ የለን። ሕጂ ስብከት መምህሬ ተሂሉ ሓደ ሰብ እቲ ትምህርቱ ይስማዕ። እስኪ ኣምፅእ ሓሙሽተ ኣርባዕተ ክፍልታት እስኪ ሒዝካ ንዓ መምህሬ ተሂሉ። ሓደ ሓደ ኣብ ሰለስተ ነዳዲ ወዲኡ ይተርፍ። እቲ ዘለዎ ድማ ይኸይድ። ሰባኽ እንተኾይኑ ከምኡ መጀመርያ ይፈተን፣ ክፍተን ኣለዎ። ሰባኽ ክፍተን ኣለዎ። መምህር ክፍተን ኣለዎ። ነቢይ ክፍተን ኣለዎ። ንምንታይ? ሓላፍነት እዩ። ናይ ሰባት ህይወት ሓላፍነት እዩ። ተሓታትነት ኣለዎ። ሰብ ክሓተካ ይኽእል እዩ፣ እግዚኣብሔር ግን ይሓትት እዩ። እግዚኣብሔር ሓታቲ እዩ። እግዚኣብሔር ስለ ዝሓትት ንዝዩ ያዕቆብ መብዛሕትኹም መማህራን ኣይትኹኑ ዝበለሉ ምኽንያት እዚ እዩ። መማህራን ኣይትኹኑ። ንምንታይ? መምህር ዝተረድኦ ክኸውን ኣለዎ። መምህር ካብ ኣምላኽ ዝተቐበሎ ነገር ክህልዎ ኣለዎ። ሰባኻይ ካብ ኣምላኽ ዝተቐበሎ ነገር ክህልዎ ኣለዎ። ድፍረት ኣብ ሓደጋ እዩ ዘውድቕ። ሰብ ብድፍረት ተወፂኡ ንነብሱ እውን ንኻልኦት እውን ኣብ ሓደጋ እዩ ዘውድቕ። ስለዚ ንነብስኻ ተጠንቀቕ ኢልዎ መጀመርያ። ንትምህርትኻ እውን ተጠንቀቕ፣ ምጥንቃቕ ግበር። ሰብ ነብሱ ተተጠንቂቑ ንኻልኦት ክጥንቀቕ ይኽእል እዩ። ተዘይኮይኑ ግን ኣይከውንን እዩ። ጢሞቴዎስ ጳውሎስ ምዒድዎ፣ ነብስኻ እውን እንታይ በል? ተጠንቀቕ። ክትጥንቀቕ ኣለካ። ንትምህርትኻ እውን ተጠንቀቕ። እንታይ ከም ተምህር ክትፈልጥ ኣለካ። ምህሮኻ እንታይ ከም ዝኾነ ረኣዮ፣ ግምግሞ፣ ተጠንቂቕካ ግበሮ። እግዚኣብሔር ይመስገን። መኻሪ ንጉስ ይብሉ ኣብ ኢትዮጵያ። ያለ አማካሪ ዓመት የማይነግስ ንጉስ ያለ አማካሪ ዓመት የማይነግስ፣ ኣማኻሪን መኻርን ዘይብሉ ሰባኺ፣ መምህር ይኹን ነቢይ ዓመት ኣይነግስን እዩ ወይ ዓመት ኣይቅጽልን እዩ። 3 4 ዓመት ይኸይድ፣ ዳትስ ኢት። ንምንታይ? ተሓታትነት ኣለዎ፣ ግሉጽነት ኣለዎ። ኣስተምህሮ ተሓታትነት፣ ግሉጽነት ዘይብሉ ኣስተምህሮ ሰብ ቀይዲ በተኽ ኮይኑ ከም ድላዩ ዝዛረብ። ሪኢኹም ኣይትፈልጡን? ሓደ ሓደ ግዜ ኣብ ዩቱብ መጽሓፍ ቅዱስ ገሊጾም ወረ እዮም ዝዛረቡ። ወረ ሃተፍተፍተፍተፍተፍ እዮም ዝብሉ። ነቲ ቃል ኣምላኽ ደኣ ኣበይ ኣሎ? ቃል ክትሰምዕ ኢልካ ኮፍ ኢልካ ሃተፍተፍ እዩ። እዚ መንፈስ ዘይብሉ ናይ ኣረጋውቲ ወረ እዩ። ስለዚ ካብ ወረ ወፂና ናብቲ ሓቀኛ ቃል ክንምለስ ኣለና። እግዚኣብሔር ይመስገን። እግዚኣብሔር መንፈስ እዩ፣ ዝምለኽ እውን ብሓቅን ብመንፈስን እዩ። ዘለዓለማውን ጻድቕን ዝኾነ እግዚኣብሔር ሎሚ ዝብለና ዘሎ ሓደ እዩ። በቲ ዳሕራይ ዘመናት ግና ገሊኦም እምነቶም ክሒዶም ንመናፍስቲ ስሕተት፣ ንትምህርቲ ኣጋንንቲ ከም ዝስዕቡ መንፈስ ቅዱስ ብግሁድ ይብል ኣሎ። ኣብቶም ዳሕሮት ዘመን፣ ኣብቲ ዳሕሮት ዘመን ዘለና ንሕና ኢና። ኣብ ዓለምና ክንደይ ዓይነት ናይ ክርስትና ሽም ዝተጎልበበ ኣስተምህሮታት ኣሎ፣ ግን ኣብ ውሽጡ ክርስቶስ የብሉን። ኣብ ውሽጡ ጸጋ ኣምላኽ የብሉን። ካብቲ ቃል ሓቂ ዝብሎ ዝወፀ እዩ። ስለዚ ናብቲ ሓቀኛ ሕያው ዝኾነ ቃል ኣምላኽ ንመለስ። እግዚኣብሔር ብህይወት ከንብረና እዩ። እግዚኣብሔር ይመስገን። እግዚኣብሔር ብህይወት ከንብረና እዩ። እግዚኣብሔር እንደገና ህይወት ክህበና እዩ። እንደገና እግዚኣብሔር ይፈትሕ እዩ። ሃሌሉያ። እንደገና እግዚኣብሔር ሓራ ይውፅእ እዩ። እቲ ቃል ሓቂ እዩ። እቲ ቃል መንፈስ ኣለዎ። እቲ ቃል ህይወት ኣለዎ። እቲ ቃል እዩ ደቂ ሰባት ተዋሂቡ እዩ። እግዚኣብሔር ሰናይ ክገብር እዩ። ብህይወትና ክንጽሊ ኢና። ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ። ኢየሱስ ክርስቶስ፣ ኦ መንፈስ ቅዱስ፣ እቲ ሕያውን ሓቀኛን ዝኾነ ቃልካ መንፈስ ቅዱስ ሓይሊ ኣብ ዘለናያ ማሕበር ብምልኣት ይፍሰስ። በኢየሱስ ክርስቶስ ስም እቲ ዘለዓለማዊ ዝኾነ ቃልካ፣ ሕያው ዝኾነ ቃልካ፣ ምልኣት ዝመልኦ ቃልካ፣ መንፈስ ዝመልኦ ቃልካ ኢየሱስ ክርስቶስ ኣብ መድረኻትካ ይፍሰስ። በኢየሱስ ክርስቶስ ስም እቲ ሕያው ቃልካ ብመንፈስ ቅዱስ ይገለጽ። እቲ ሕያው ቃልካ ብኽብሪ ይገለጽ። ዝተኣሰሩ ክፍትሑ፣ ካብ ትምህርቲ ኣጋንንቲ ሰባት ክፍትሑ፣ ካብ ትምህርቲ ጸልማት ክፍትሑ፣ ካብ ትምህርቲ ዲያብሎስ ክፍትሑ፣ ኢየሱስ ክርስቶስ እቲ ናትካ ኣስተምህሮ፣ እቲ ናትካ መንፈስ ብሽምካ ኣብ ዝተጸውዐት ማሕበር ብምልኣት ይፍሰስ። ብምልኣት መንፈስካ ይምጻእ። ሓራ ዘውፅእ፣ ተሃድሶ ዘምፅእ፣ ሪስቶሬሽን ዘምፅእ፣ ኢየሱስ ሪፔንት ዝገብር መንፈስካ ብቓል ሓይሊ ይገለጽ። ናይ ደቂ ሰባት ህይወት ዝልውጥ ቃልካ፣ ዝፈትሕ ቃልካ፣ ማእሰርትታት ዝበትኽ ቃልካ፣ ኣብ ልቢ ዝተኣሰረ፣ ኣብ መንፈስ ዝተኣሰረ፣ ኣብ ኣእምሮ ዝተኣሰረ ማእሰርትታት ኩሉ ዝፈትሕ ሕያው ቃልካ። ቃልካ ሓዊ እዩ። ማእሰርቲ ዝበታትኽ ሓዊ እዩ። ቃልካ ዝፈትሕ እዩ። ኢየሱስ ቃልካ ከም ሰይፊ እዩ። ቃልካ ዝቆራርጽ እዩ። ማእሰርትታት ዝበታትኽ እዩ። እቲ ሕያው ቃልካ ብመንፈስ ቅዱስ ሓይሊ ይገለጽ። ብመንፈስ ቅዱስ ሓይሊ፣ ናይ መንፈስ ቅዱስ ክብሪ ንቓልካ ብምልኣት ዝገልጽ፣ ንቓልካ ብኽብሪ ዝገልጽ፣ ንቓልካ ብምልኣት ዝገልጽ። ኣብዛ ቦታ እዚኣ ሰባት ደው ክብሉ ቃልካ ብመንፈስ ቅዱስ ሓይሊ ይገለጽ። ብኽብሪ ሓይሊ ይገለጽ። ሓራ ዘውፅእ ቃልካ ይገለጽ። ተሃድሶ ዘምፅእ ቃልካ ብመንፈስ ቅዱስ ይገለጽ። ኦ ኢየሱስ፣ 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 ዘለዓለማዊ ጎይታ፣ ዘለዓለማዊ ንጉስ፣ ሕያው ኣምላኽ፣ ሕያው ጎይታ፣ ሕያው ኣቦ፣ እቲ ቃልካ ብመንፈስ ቅዱስ ሓይሊ ብምልኣት ይገለጽ። ኦ ጎይታ ኢየሱስ፣ ክብርኻ ብቃል ምልኣት፣ ብቃል ክብሪ ይገለጽ። ቃልካ ሕያው እዩ። ቃልካ ዘለዓለማዊ እዩ። ቃልካ ክቡር እዩ። ቃልካ ህይወት ዝህብ እዩ። ቃልካ ዝፈትሕ እዩ። ቃልካ ዘናግፍ እዩ። ቃልካ ኢየሱስ፣ ቃልካ ህይወት ዝህብ ቃል ብመንፈስ ቅዱስ ሓይሊ ብኽብሪ ይገለጽ። ኦ ኢየሱስ፣ ስለ ትገብሮ ነመስግነካ ኣለና። ክብርን ምስጋናን ንዓኻ ይኹን። ኣምልኾን ውዳሰን ንዓኻ ይኹን። ካብ ክብሪ ናብ ክብሪ ተሰጋግር፣ ሕያው ዝኾነ ቃልካን መንፈስካን ተፍስስ፣ ሕያው ዝኾንካ ዘለዓለማዊ ጎይታ ነመስግነካ። ክብርን ምስጋናን ንህበካ። ተሪፉ ዘሎ ግዜ ኩሉ ድማ ንዓኻ ንህብ። ብክቡር ወድኻ ብኢየሱስ ክርስቶስ ስም ክቡር ኣቦ ክበር ንብለካ ኣለና። ኣሜን።